ኦኬ፣ ኣበል። ኣብ ምን ኣሽሙ ክንመጽእ ኢና ማለት እዩ። ኧረ፣ ሕቶ ዘሎ እዩ ዘሎ። ናብ ሕቶ ክንከይድ። ስማዕ ኣለኹ ዶ? ስማዕ ኣለኹ? ስማዕ ኣለኹ ዶ? ኦኬ፣ ያ፣ ሪኤካ ይጸናሕኩ እድሪስ፣ ሶሪ። ናባኻ መድረኽ ክቡር። ሬድ ኦፍ ገይረልካ ኣለኹ። ኦኬ፣ ቴንክ ዩ፣ ሬድ ኦፍ ዝገበርክለይ። የቐንየልና፣ ወዲ ኢማም፣ ብዙሕ እዩ፣ ነዊሕ እዩ። ግን እቲ ወረቐት እውን ወፂኡ ስለ ዝቐነየ፣ ኣነ ክልተ ግዜ፣ ሰለስተ ግዜ ኣንቢበዮ። ብጣዕሚ ጽቡቕ ወረቐት እዩ ኸዓ። ገለ ገለ ሕቶታት፣ ኣብቲ ናይ መጀመርያ ብድሆታት ኢልካ ክትምህረና ከለኻ፣ ሓደ እዚ ትግራይን ህዝቢ ትግራይን ምምሕዳር ህዝቢ ትግራይን ኣብ ምኹላፍ ባህጊ ኢሳያስን ኣብይን ንምእላይ ዝገብርዎ ዘሎ ፈተነታትን ጽልውኡን ንልዕላውነት ኤርትራን ዴሞክራሲያዊ ለውጥን ኢምፓክት ኣለዎ ዝበልካዮ፣ ወይ ከዓ ብኻልእ ኣዘራርባ፣ TPLF ባፈር ዞን እዩ ኢልካ ዘቐመጥካዮ፣ ኣብኡ ቁሩብ መግለጺ ከድልዮ እዩ ይመስለኒ። ምኽንያቱ ኣነ ኣይሓዝኩኻን ማለት እዩ። What is buffer zone ትብለና ዘለኻ? እቲ ትግራይ ሲ ክልቲኦም ይሻመውሉ ከም ዘለዉ ርኢና ኣለና። ሕጂ ንዓና ኣብዚ ሕጂ ነካይዶ ዘለና ዴሞክራሲያዊ ለውጢ ኢልና ነካይዶ ዘለና ሲ፣ እዚ ባፈር ዞን ኢልካ ተቐምጦ ዘለኻ ስጋብ ክንደይ ጽልዋ ኣለዎ? እዚኣ እታ ሓንቲ እያ፣ ትሕዘኒ እንተሊኻ ማለት እየ። ኣብ ቁጽሪ 11 ኸዓ፣ ኣብ ፔጅ 11 ኸዓ፣ ቅድሚኡ ደሓን፣ ካብቲ ሓደ ንዓና ዘሸግረና ወይ ብድሆታት ኢልካ ዝገለጽካዮ ብዛዕባ ተቃወምቲ ውድባት እዩ። እዚ ተቃወምቲ ውድባት እዚ፣ እዞም ተቃወምቲ ውድባት እዚኣቶም ዲስኢንተግሬትድ ዝኾኑ እሞ ኸዓ ላክ ኦፍ ሊደርሺፕ ዘለዎ እዩ ኢልካና። ዘይስጡምን ስእነተ ሊደርሺፕ ዘለዎን እዩ። እዚ ኸዓ ንዓና ንሓድነትና ዝሃሲ እሞ ነዚ ምልኪ እዚ ንኸይንቃለሶ ዝዕንቅፍ እዩ ኢልካ ኣቐሚጥካዮ ኣብ ገለ ሸነኻቱ ማለት እዩ። ሕጂ ሕቶይ እንታይ እዩ? ስለምንታይ እዩ ዘይጥርኑፍ ዝኸውን ዘሎ? ስለምንታይ እዩ ዋሕዲ ወይ ከዓ ላክ ኦፍ ሊደርሺፕ ዝህልወና ዘሎ ኢልካ ትሓስብ ንስኻ? እቲ ርጉጽ ኣቐሚጥካ ኢኻ፣ ዲስኢንተግሬትድ ተቃውሞ ምዃኑ፣ ላክ ኦፍ ሊደርሺፕ ከም ዘለና ከዓ ኣቐሚጥካዮ ኣለኻ። ስለምንታይ እዩ ከምዚ ዝኸውን ዘሎ ኢልካ ቁሩብ ኣብኡ ኮሜንት እንተትገብር ጽቡቕ ነይሩ። ብዙሕ ሕቶታት እዩ ዘለኒ፣ ግን ኣብዚኣ ጠጠው ክብል እየ፣ ምኽንያቱ ካልኦት ክሓቱ እውን ስለ ዘለዎም። ግን የቐንየልና። ቴንክ ዩ። ኣለኹ ዶ ኣድሚን? ኦኬ፣ ጽቡቕ። እድሪስ ባጎኒ፣ ድምፅኻ ክሰምዕ ብጣዕሚ የመስግን። ነዊሕ ግዜ ኮይኑ። ኣይ ኖው ከም ተንብቦ፣ ህዝቢ ክመሃረሉ ማለት እምበር ንዓኻ እውን ጠፊእካ ኮይኑ ኣይስምዓንን። ግን ዘይበርሀ ክበርህ ሓደ ካብቲ ግቡእ ኮይኑ ይስምዓኒ። ኣነ ትግራይን ህዝቢ ትግራይን ኣዝ ባፈር ዞን ክብል ከለኹ እንታይ እዩ? ኣነ እቲ ምስ ዝምድና ናይ ዶክተር ኣብይን ናይ ኢሳያስን ዝተጠጀአ ገይረ እየ ዝመዝኖ። ተዋስኦ ዝሰርሑ ዘለዉ ሰባት ኮይኖም እዮም ተሰሚዖምኒ። ዋላ እቲ ዶክተር ኣብይ ንኢሳያስ፣ ሓውና ኢሳያስ ናዚ ናይ ሰላምታ ነቕርቦ ዘለና ክትቅበሎ ተስፋ ገብር ክብል ከሎ፣ ኦልረዲ ኢሳያስ ዝፈለጦ ማለት ክዕደም ምዃኑ ዝፈለጦ ገይረ እየ ዝመዝኖ ማለት እዩ። ኣብ ኢማራትን ኣብ ስዑድያን ዝተሰርሐ ነቲ ህዝቢ ንክልቲኡ ህዝቢ እዮም ዘርእይዎ ነይሮም እምበር ዝተጠጀየ እዩ በሃላይ እየ። ስለዚ እቲ ኣሰካፊ ንልዕላውነትና ኣሰካፊ ዝምድና ዘይግሉፅ ዝምድና ኢልና እንተ ደኣ ንኣምን ኮይንና ነቲ ብወገኖም ብታይም ቴብል ዝሓዝዎ ዝምድና ናይ ኤርትራን ናይ ኢትዮጵያን ብጂኦግራፊካዊ ኣቀማምጣ ትግራይ ኣብ መንጎ ስለ ዘላ ኣብ መንጎ ኤርትራን ኣብ መንጎ እቲ ካልእ ኣካላት ናይ ኢትዮጵያን ስለ ዘላ ንዕኦም ፀገም ኮይናቶም ከም ዘላ እየ ዝዕዘብ ማለት እዩ። ስለዚ ኣብዚ እዋን እዚ ስጡምነት ናይ ብዶክተር ኣብይ እትዕብለል ኢትዮጵያ ሓድነት ዘለዋ ኢትዮጵያ ንባህግን ድሌትን ናይ ኢሳያስን ኣብን ምቹእ ባይታ ስለ ዝፈጥር ኣነ ሕጂ እዚ ደንበ ተቃውሞ ዓቢ እጃም ኣብ ምቁፅፃር ዓዱ ክሳብ ዝበፅሕ እቲ ባፈር ክቕፅል ይብህግ ይደልዮ ማለት እዩ። ስለዚ እቲ ዝቃለስዎ ዘለዉ እንታይ እዩ? ተዳስ ኣስተብሂልና ሓውና ኢሳያስ ኣቶ ኢሳያስ ከም ዝበለኒ ኢሉ ዝገለፆ ዶክተር ኣብይ ኣብ ጎደናታት ናይ ምስ ህዝቡ ክራኸብ ዝብል ኣምር ንባዕሉ እቲ ዝምድና ኣብ መንጎ መራሕቲ ናይ ትግራይን ህዝቢ ትግራይን ኣብ መንጎ ህዝቢ ኤርትራን ኣብ መንጎ እቲ ካልእ ኣካል ናይ ህዝቢ ኢትዮጵያን ስጡም ኮይኑ ንዝሓሰብዎ መደብ ንኸተግብር ምቹእ ባይታ ስለ ዝፈጥር ብኡ ምኽንያት እየ ንዓና ግዜ መግዝኢ ስለዚ ኣብ ልዕሊ ትግራይ ዘለና ስትራቴጂ ወይ መራሕቲ ትግራይ ዘለና ስትራቴጂ ምስ ዲሞክራቲክ ቼንጅ ናህና ኣስተውሎ ከነስተውለሉ ኣገዳስነት ኣለዎ በሃላይ። ካብኡ ንኔው ኣብ ክስታይ ከይንኣቱ ኣይ ቲንክ ብምትንባህ እንተመለስክዋ ትሓይሽ ናብ ፍትፍት ዝበለ ኩነታት ተኸይድና ናብ ካልእ ገፅና ንኸይንኸይድ እሞ ስርዓት ብዝጥቀመሉ መገዲ ክስታይ ከይከውን ኤክስፐክት ከይከውን ኣነ ብኡ ተሓለፍክዋ። ስለዚ እዚ ዘሎ ስታተስ ኳ ናይ ትግራይ ንለውጢ ምቹእ እዩ። ንዓና እውን ብዝሕግዘና መልክዕ ዝምድናታት ከነካይድ ኣገዳስነት ኣለዎ እዩ። ልዕላውነትና ከየጥፋእና ማለት እየ ንሕና ከም ኤርትራውያን ከም ደለይቲ ለውጢ። እዚኣ ብቐዳመት እያ። ብዛዕባ ናይ ውድባት ላክ ኦፍ ሊደርሽፕ ዝበልካዮ ወይ ከዓ ዘይስጡም መሪሕነት ዝበልካዮ ንኣወዳድባ ንህላዌ ናይ ስርዓት ህግደፍ ምቹእ እዩ ዝበልካዮ ካብ ምንታይ ይብገስ? ኣነ ባይ ዘ ወይ ኣካል ናይቲ ውደባ እውን ብሓባር ነርና ኒራ እቲ ህዝባጎኒ ኣነ ፖለቲካዊ ውደባ ምውዳብ ዕላማ ኣይኮነን። ምውዳብ ኣብ ሓደ ውድብ ዕላማ ካሊእ እዩ። ኣይ ቲንክ መኪና ካብ ሓደ ቦታ ናብ ሓደ ቦታ ከተብፅሓካ እያ ትጠቕመካ ኮይኑ ዝስምዓኒ። እታ መኪና ከተብፅሓካ ዘይትኽእል ተኮይና ወይ ሓዳስ መኪና ክትገዝእ ኣለካ ወይ ከዓ ነታ ዘላ መኪና ከተዕርያ ኣለካ። ሕጂ ኣነ እንታይ ዝብል ዘለኹ እቲ ምብዛሕ ናይ ውድባት ዘይኮነ እቲ ቀንዲ ፀገም ዋላ ምብዛሕ እውን ሓጋዚ እኳ እንተዘይኮነ እቲ ኣወዳድባ ናይተን ናይ ውድባት ንስርዓት ህግደፍ ዝሓሸ እሱ ዝሓሸ ከም ዘርኢ ዓይነት ኣወዳድባ እዩ። ብኣይዲዮሎጂ ኣይኮነን፣ ስነ ሓሳብ ዝተመርኮሰ ኣወዳድባ ኣይኮነን። ኦኬ? ስለዚ እቲ ገሊኡ እንታይ ኢለ ኣብቲ ፕሮብለም ዴፊኒሽን ናይቲ ፀገም ዓቢ ፀገም ኣለና ኢለ ገሊፁ። ብምኽንያቱ እውን ቃልስና ብፕሮጀክት ክትሓዝ ኣለኹ ክብል ከለኹ እቲ ፀገም ናይ ህዝቢ ኤርትራ ዘሎ ስርዓት እንተ ናይ ኣውራጃዊ ዕብለላ ኢልና ኣውራጃዊ ውደባ እዩ ዘድልየና ኢለ ማለት እዩ። ዘሎ ስርዓት ግን ብዛዕባ ዕድመ ስልጣኑ ዘገድሶ ንኩሉ ደቂ ሃገር ብኣልማማ ዝመልኽ ዘሎ ስርዓት ስለ ዝኾነ እቲ ኣወዳድባ ንሃገራዊ መልክዕ ክሕዝ ኣገዳስነት ኣሎ እዩ ዝብል ዘሎ። ሕጂ እዘን ዘለዋና ውድባት፣ ፖለቲካዊ ውድባት፣ እንተ እቲ ባህገን ናብ ኣተሓሳስበን ኣብ መጻኢ ኤርትራ ናይ ስልጣን ሕቶ እንተ ኮይኑ፣ ኣብ ኣይዲዮሎጂ ዝተመርኮሰ እንተ ኮይኑ ጸገም ኣይምሃለዎን። ኣብ ኣይዲዮሎጂ ፍልልይ እንተሃልይወን እውን ብልፍንታዊ መገዲ ብሓባር ክሰርሓ ጸገም ኣይምኾነን በሃላይ ኣነ ብሸነኸይ። ስለዚ ትርድኦን ኣብ ስርዓት ዝተፈላለየ ስለ ዝኾነ እቲ እዚ ኣወዳድበን ከዓ ዝተፈላለየ ምዃኑ ብሓባር ንኽሰርሓ የጸግመን። ሕጂ ኣፕል ኤንድ ኦረንጅስ እንተኾይኑ ሓደ ካልእ ብሓባር ንኽሰርሕ የጸግሞ ማለት እየ። ሕጂ ብሓባር ከስርሖ ዘይከኣለ ንምንታይ እዩ ትብለኒ ኣለኻ? ወል ብሓባር ከስርሓካ ናይ ሓባር ትረድኦ ናይ ጸገም ክህልወካ ኣሎ። ሓደ እቲ መሰረታዊ ጸገም እዚ ነጥቢ እዚ እዩ በሃላይ ኣነ ብወገነይ። ዋላ እስኪ ንመልከቶ በቲ ሓደ ሸነኽ እውን እቶም ናይ ሓባር ጸገም ዘለወን መረዳእታ ዘለወን ከ ብሓባር ሰሪሐን ድየን ዝብል ሕቶ እውን ንርኣዮ። ንኣብነት ሰለስተ ኣርባዕተ ናይ እስላማዊ ውድባት ኣለዋ ይበሃላ፣ ማለት ኣለዋና ይበሃል፣ ከም ዘለዋ ንፈልጥ። ኣብቲ ጸገም እውን ናይ ሓባር ትረድኦ እንተ ኣለዎም ኮይኑ ስለምንታይ ከም ብሓባር ዘይቃለሳ ኢልና ከዓ ክንሓትት ፌር ይመስለኒ። ነታ ዘምጻኽዋ ኣርጊመንት መሊሸ የብላ ኣለኹ ማለት እዩ። ስለዚ ሓደ ካብቲ ጸገም እንታይ ኢለ፣ እቲ ተረካቢ ስልጣን ኣብ ውሽጢ ዘሎ ዓዲ እዩ። ንሕና ናይ ለውጢ ተሳተፍቲ፣ ተዋሳእቲ፣ ሓገዝቲ ንኽንከውን ደኣ እምበር ተረከብቲ ስልጣን ኣይኮናን። ኣነ ነቲ መሰል ኣይኮንኩን ዘብሎ ዘሎ፣ ብመሰል ይምልከተና፣ የስ። ብፕራክቲካል ኣስፐክት ግን ለውጢ ብህዝባዊ ማዕበል ኣብ ውሽጢ ዓዲ ዝመጽእ እንተ ደኣ ኢልና፣ ኣይ ቲንክ እቲ ባህጊ ህዝቢ ዋስ ብህዝባዊ ማዕበል ለውጢ ንኽመጽእ እዩ። ኦኬ? ብህዝባዊ ማዕበል ክመጸሉ ዝድለየሉ ዘሎ ምኽንያት ከዓ ህዝቢ መታን ክቆጻጸሮ ነቲ ለውጢ እዩ። መላኺ ኢሳያስ ኣልጊስካ ካልእ መላኺ ንኸይመጽእ እንደገና ኣብ ካልኣይ ቃልሲ ንኸይንኣቱ እዩ ማለት እዩ ብኻልእ ኣበሃህላ። ስለዚ ኣይ ቲንክ ኣነ ብሸነኸይ ሓንቲ ኮቴሽን ኣላ፣ "If the people lead, the leader follows" ትብል። ህዝቢ እንተ ደኣ መሪሑሲ እቲ መራሒ ይስዕብ ትብል ይቕበላ እየ። ኣነ ብሸነኸይ ህዝቢ ንኽመርሕ እየ ዝቃለስ። ህዝቢ ክመርሓሉ ዝኽእል ግን ከም ሓደ ኢንስቲቱሽን ናይ ህዝባዊ ምንቅስቓስ እቲ ካብ ታሕቲ ንላዕሊ ምስቲ ናይ ዓድና ኣካይዳ ጸንሐ ናይ ሕጊ ዓደቦን ናይ ወረዳን ናይ ኣውራጃን ናይ ሃገርን ታሽሙ ዝሳነ ስለ ዝኾነ፣ ኣይ ቲንክ ህዝቢ ንኽመርሕ እንተገደፍናዮ ዝሓሸ እዩ። ስለዚ ካልእ ምኽንያታት እውን ሓንቲ ምኽንያት ኣይኮነትን ዘላቶ እቲ ስለምንታይ እዞም ውድባት ላክ ኦፍ ሊደርሺፕ ሃልዩ ንዝብል ነጥቢ እታ መልሲ ሓንቲ ኣይኮነትን። ካልእ ብናይ 70ን 80ን፣ 80ታት ኣተሓሳስባ ንናይ 21 ክፍለ ዘመን ዘሎ ወለዶ ክትመርሖ ኣጸጋሚ እዩ። በዓል ኣነ ንስኻን እኮ ኣብዚ ግዜ እዚ ነቲ ዘለና ካብቲ ኣወንታዊ ፖዚቲቭ ተመክሮ ነቲ ሓድሽ ወለዶ ምትሕልላፍ እዩ ዘለና እምበር ናይ ምምራሕ ግዜና በቒዑ እዩ። ንሕና ሓጋዚ ግዜ ሓጋዚ ተራ ንኽንፃወት እንተዘይኮይኑ፣ ደቂ 20 ደቂ 18 ኮይና ናብ ቃልሲ ወፂና። ስለዚ እቲ ናይ ምምራሕ ሓላፍነት ዋላ እንተኾነ ኣብዚ ናይ ዲያስፖራ ቃልሲ ናብቲ መንእሰይ ናይ ምስግጋሩ ኣገዳስነት ኣለዎ እዩ ዝብል ዘለኹ። ብኻልእ ኣበሃህላ ብናይ ሜዳ ኣተሓሳስባ፣ ብናይ 70ን 80ን 90ን ኣተሓሳስባ ዲሞክራቲክ ሰንትራሊዝም እንዳበልካ ከም ምልክ እንዳተጠቐምካ ነዚ ሓድሽ ወለዶ ንኽትመርሖ ኣጸጋምነት ኣለዎ። ዓብዪ ጋፕ ኣሎ በሃላይ እየ። ኣይ ሆፕ ገለ ሸነኻቱ መሊሰልካ ክኸውን ተስፋ ገብር። ወዲአ ኣለኹ ናብ ካልእ። እሺ፣ እድሪስ፣ ዓጊብካ ዲኻ በታ ሕቶ? እንተዘይዓገብካ ካልኣይ ኢድካ ሓፍ ኣቢልካ ክትሓትት ትኽእል ኢኻ። ኦኬ፣ ኣንቶንዮ ተስፋይ እንድሕር ኣለኻ ኮይንካ ናባኻ መድረኽ። ኣንቶንዮ ተስፋይ። ቴንክ ዩ፣ የቐንየለይ። ይስማዕ ኣለኹ ዶ? ይስማዕ ዶ ኣለኹ? የቐንየለይ ሓድነትና። ብዝኾነ ናይ ብሓቂ ጎይትኦም ኢማም ኣብዚ መፂኡ ኣስተምህሮ ክህብ ዝገደፈ እኮ የብሉን። ብሓቂ ነዊሕ ኣገዳሲ ኣስተምህሮታት ሂቡና። ኩሉ ግዜ ከዓ ናይ ከምዚ ዓይነት ኣስተምህሮ ክትሰምዕ ደስ እዩ ዝብለካ። ካብ ደስ ንላዕሊ እውን ኣብ ገሊኡ ሸነኻት ሓላፍነት ደሰክም እዩ። እቲ ከም መፂኻ መደረ ምግባር ደይኮነ፣ ንነፍሲ ወከፍ ኣብ ሕብረተሰብና እቶም ነባራት ተጋደልቲ ነበርና፣ ነዞም መንእሰያት ንህዝቢ ሓላፍነት ዘሰክም ኣገዳሲ ዝኾነ መስርዑ ዝሓዘ ኣገዳሲ ዝኾነ መልእኽቲ ክሕልፍ ጸኒሑ ማለት እዩ። ብወገነይ ናይ ብሓቂ ድሕሪ ጎይትኦም ክትዛረብ ወይ ከዓ ንጎይትኦም ክትሓትት ኣዝዩ የጸግም እዩ ሓደ ሓደ ግዜ። ምክንያቱ ምስ ጎይትኦም ኣብ ገለ እዋን ቀሪብና ስለ ዝሰራሕና ናይ ሕጊ ሰብ፣ ብሕጊ ዝኸይድ፣ ብክውንነት ዝኣምን ሰብ ምዃኑ ስለ ዝፈልጦ ማለት እየ። ከምዚ ጓና ሕቶ ከም ዘይኮነ ማለት እዩ፣ ዋላ ንዕኡ ማለት እዩ። ስለዚ ኣብዚ ቀሪቡ እውን ሎማዓንቲ ሰፊሕ ኣስተምህሮ ምሃቡ ኣገዳስነት ሪአሉ ማለት እዩ። እቲ ዝሃቦ ኣብዝን ኣብዝን ጌጋ ኣሎ ክብል ኣይክእልን እየ፣ ካብ ተመክርኡ፣ ካብ ኣብ ስራሕ ዝረኣዮ ብምዃኑ መጠን ማለት እዩ። እቲ ሓንቲ ኣብዚ ንሓውና ነባር ተጋዳላይ ጎይቶም ኤማን ክሓቶ ዝደሊ ግን ሓደ እንታይ እዩ? ምስዚ ኩሉ ኣብዚ ሎሚ ምሸት ክህቦ ዝጸንሐ ኣስተምህሮታት ሓደ እንታይ እዩ? ንዝኾነ ፖለቲካ ማለትሲ ብናይ ዩኒቨርሳል ወይ ከዓ ብኣድማሳዊ ትሪኦ ዘይኮንካ፣ ባህላዊ ድሕረ ባይታ ኣለዎ እቲ ፖለቲካ፣ ቁጠባዊ ድሕረ ባይታ ኣለዎ እቲ ፖለቲካ፣ ኣመጻጽኣ ኣለዎ እቲ ፖለቲካ። ስለዚ ኩሉ ግዜ እቲ ናህና መበገሲ ናይዚ ሕብረተሰብና ኣተሓሳስባን ክውንነታን ዘበግሶ ክኸውን ኣንጻር ምልካዊ ስርዓት ህግደፍ መታን ከነድምዕ ማለት እዩ። ሕጂ ሓደ እቲ ናይ ዕድመ ጉዳይ ብተደጋጋሚ ኣብ ኩሉ ዝሰምዖ ዋላ ካብ ሕጂ ከማን ኣብዚ ንባጎኒ ክህቦ ዝጸንሐ፣ ንእድሪስ ባጎኒ ክህቦ ዝጸንሐ መልሲ እውን ደጊምዎ ማለት እዩ። እንታይ እቲ ናይ ዕድመ ጸገም? እቲ ናይ ዕድመ ጸገም ኣብቲ ቃልሲ ከምጽኦ ዝኽእል ብዘይካ እቲ ናይ ፖለቲካዊ ጸግዕነትን ዝምባለን ማለት እዩ። ስለዚ እቲ ካብ ዕድመ ምግላጽሲ ብፖለቲካዊ ዝምባለ ብድሕረት ድዩ ዋላ ብዕብየት ክስራዕ ዶ ይነበሮን? እዚኣ ሓንቲ ሕቶ እያ ማለት እዩ። ካልኣይቲ ሕቶ ማለት እዩ። ሓደ እቲ ናይ ባህላዊ ባክግራውንድ ኣብ ወጻኢ ኮይና ከም ወጻእተኛታት፣ ከምቲ ዓንተወይ ጎይትኦም ኢማም ዝበሎ፣ ኣብያ ወረዳኻ ተትብሉንስ ኢንድያና ምበልኩ ምበለኒ፣ ኣነ ጸንዓ ደግለ ምበልኩ ማለት እዩ። ከም ምርጫ ዶ ተቐርበለይ፣ ማለትሲ ኣከለጉዛይ፣ ጸንዓ ደግለ፣ ሰገነይቲ ምበልኩ ማለት እዩ። ከም ምርጫ ብሓቂ እየ ዝብለኩም ማለት እዩ። ግን ንህዝቢ ኤርትራ፣ ኣብ መላእ ህዝቢ ኤርትራ ዘካይዶ ቃልሲ፣ ብሄር፣ ሃይማኖት ብዘይፈላለ፣ ሃይማኖት፣ ጾታ ብዘይፈላለ፣ ግን ማዕሪኦም ክስጉም፣ ክርዳእ፣ ምስኦም ክሰማማዕ እንዳጸዓርኩ ማለት እዩ። እዚኣ ናተይ ዴፊኒሽን ማለት እዩ። ዋላ ኣብዚ እንተተቐመጥና ክንቅየር ኣይከኣልናን ማለት እዩ። ዛትስ ዋይ ሕጂ ጎይትኦም ኣብዚ መጺኡ ነዊሕ ሕቶ ኣቕሪቡ ማለት እዩ። ስለዚ እቲ ናይ ፖለቲካል ድሕረ ባይታን ባህልን ኣብዚስ ግደ የብሉን ድዩ ዝብል ማለት እዩ። እታ ካልኣይቲ ከዓ ናይ ዕድመ ንዝምልከት ማለት እዩ። ከመይ ጌርና ኢና ኣብ ውልቀ ሰብ ኣቲና ክንድዚ ዕድመ ጌርካ ካብ ቃልሲ ትሳተፍን ኢኻ፣ ኣይትምረጽን ኢኻ፣ ኣይትመርሕን ኢኻ፣ ኣይትዛረብን ኢኻ፣ ኣይትመርሕን ኢኻ ክንብሎ ደኽእለና ሕጋዊ ኣለና ድዩ ማለት እዩ። ሳልሳይ፣ ቃልሲ ናይ ምምራሕ እውን ምስኣ ተታሒዛ ትኸይድ እያ። ንሕና ኣብ ቃልሲ ከለና ኣብ ዓበይቲ መራሕቲ ጸኒሖምና እዮም ኣብ ሜዳ። ካብቶም ኩልና ንፈልጦም በዓል ኣቡሸነብ ጸኒሖምና ማለት እዩ። ኣብ 60ታት ዝጸንሑ ኩሎም በዓል ድንጉስ ኣረይ፣ በዓል ዋላ ሕጂ ሓደ ሓደ ኢለ ክጠቕሶም እንተዘይከኣልኩ፣ ከምኡ ዓበይቲ ቃልሲ ክመርሑ ጸኒሖምና እዮም። ናይቲ ቃልሲ ከም ክብሪ ተቐቢልና እውን ተመክሮኦም ተቐቢልና ክንከይድ ጸኒሕና ማለት እዩ። ስለዚ እዘን ሰለስተ ሕቶ ማለት እዩ። ሓደ እቲ ናይ ፖለቲካዊ ድሕረ ባይታ፣ ናህና ኣብ ወጻኢ ብምህላውና ከመይ ገይሩ እቲ ናይ ወጻኢ ጽልዋ ምስቲ ናይ ዓድና ማለት እዩ። ካልኣይ እቲ ናይ ዕድመ፣ ሳልሳይ ከኣኒ ብዘይ መሪሕ ወይ ከዓ መሪሕ ደይብሉ ህዝቢ ከመይ ገይሩ ክኸይድ ይኽእል ማለት እዩ። ወላ ኣብ ዓድና እንተኾንና ህዝቢ ድምፂ እዩ ደድምፅ ደኣ እምበር ህዝቢ ይመርሕ ማለት ኣይኮነን። እቲ ዳኛ በቲ ህዝቢ ዘውደቐሉ ድምፂ እዩ ዝኸይድ ደኣ እምበር ህዝቢ ነቲ ዳኛ መሪሕዎ ኣይኮነን ዝኸይድ ማለት እዩ። ዋንስ እቲ ህዝቢ ቆፅሊ ዘውደቐሉ እዩ ዝምራሕ ማለት እዩ። ስለዚ ስለምንታይ ናይዚ ዓይነት ኣገባብ ድሙቕ ባህሊ ተኸቲልና ክንከይድ ዘይንኽእል ዝብል ኣተሓሳስባ እሞ ምስቲ ዝሃብካዮ ኣገዳሲ ዝኾነ ኣስተምህሮ ነዚ ነገር እዚ ከመይ ጌርና ኣብ ውሽጡ ኣስኒቕና ክንከይድ ንኽእል ዝብል ሓሳብ እዩ። ምናልባሽ ንውሕ ኢላ እዚኣ ሕቶይ ኣይትሓዙለይ። ወዲአ ኣለኹ። Thank you. Nice to hear you. ጎይትኦም ኢማም የቐንየለይ። ወዲአ ኣለኹ። ይስማዕ ኣለኹ ዶ? ሓደ ሓደ። የቐንየለይ። ሰላም ኣንቶኒዮ፣ ነዊሕ ግዜ ኮይኑ እንኳዕ ድምፅኻ ሰማዕኹ። ኣብ ልዕሌኻ እውን ብዙሕ ኣኽብሮት፣ ናትካ ዴዲኬሽን ብጣዕሚ እየ ዘመስግን። ስለቲ ዝሃብካኒ ኮምፕሊመንት ዘይግባኣኒ እኳ እንተኾነ ግን የመስግን። ወል ኣገደስቲ ሕቶታት እየን። ምናልባት ኣብ ገለ ሸነኻት ኣስፊሐ ስለ ዘይገለፅኩ እንተዘይኮይኑ ክምልሰን እውን ኣብቲ ፅሑፈይ ኣብቲ ዝበልክዎ እውን ክምልስ ፈቲነ ነይረ ማለት እዩ። ደሓን በታ ፖለቲካዊ ድሕረ ባይታ ትብል ነገር ወል ኣነ ሕጂ እቲ ኮምፖዚሽን ናይ ጀነሬሽን ምምልካት ኣገዳስነት ኣለዎ በሃላይ። ቅድሜና ዝፀንሑ ኣያታት ብሓደ ሸነኽ፣ እቶም ኣብ 70ታት ዝተቓለስና ኣብ 80ታት ብሓደ ሸነኹ፣ እዞም ኣብ ኣገልግሎት ዝተሳተፉ ብሳዋ ዝሓለፉ ህግደፍ፣ ጉጅለ ስርዓት ህግደፍ ዝበደሎም መንእሰያት፣ እቲ ዝበዝሐ ክፋል ናይ ህዝብና ኣብ ስደት፣ እዞም መወዳእታ ዝገለፅክዎም እየ ማለት እዩ። ስለዚ ነዚ ኮምፖዚሽን፣ ነዚ ኣቃውማ ናይ ኣብ ዲያስፖራ ዘሎ ህዝብና ከነለልዮ ኣገዳስነት ኣለዎ በሃላይ እየ። ሕጂ ኣጋጣሚ ኮይኑ ኣነ ብሸነኸይ እቶም ገሌና ነቲ ባህላዊ ሰረት ናይ ኣቦታትናን ኣዴታትናን ሒዝና ሰባት ኣለና። ግን ነዚ ዕድል እዚ የጓነፎም ኣካል፣ ዝበዝሐ ኣካል ናይዞም መንእሰያት ህዝብና ከም ዘሎ ከነስተብህል ኣገዳስነት ኣለዎ። ሕጂ ነዚ መንእሰይ ወለዶ እዚ ከተሳትፍ ተኾንካ በቲ ናይ ንሕና ስእሊ ጥራሕ ኣይኮንካን። እቲ ናታቶም ፀገም ዝተመከርዎን ዝመፅዎ ኩነታትን ኣብ ፀብፃብ ንዕኦም ኣብ ቃልሲ ዘሳትፍ ዓይነት ኣካይዳ ሪኮግናይዝ ጌርካ እቲ ናትካ ግደ ብኡ መጠን ቃልሲ ናይ መገዲ ኣብ ሓጋዚ ዝኸውን ኢልካ መፅናዕታዊ ክስታይ ከተካይድ ኣገዳስነት ኣለዎ በሃላይ ኣነ። ሕጂ እንታይ ካብ ዝጠቐስክዎ፣ ነቲ ናይ ባህላዊ ናይ ድሕረ ባይታ ናይ ኣቦታትናን ባህልናን እንተዝኸውን እሞ ኣብዚ ኩሉ ፀገም ከማን ኣይምኣተናን። ወለድና ኣብ ፈሪሃ እግዚኣብሔር ዝኣምኑ፣ በደል ክመፅእ እንከሎ ዓገብ ዝብሉ ወለዲ እዮም ነይሮምና። ሕጂ እዚ ኩነታት እዚ ኣባና ክበፅሕ እውን እንዳጠፍአ ዝኸደሉ እዋን እዩ። ነዚ ሃብታም ተመክሮ እዚ ምስ ስነ ምግባር ዝኸይድ ተመክሮ ኣብዚ ሓድሽ ወለዶ ከምቲ ዝድለ ኣይኮነን። ኦኬ? ናቶም ፎልት፣ ናይዚ ሓድሽ ወለዶ ፎልት ከዓ ኣይኮነን ማለት እዩ። ስለዚ እዚ ለውጢ እንተ ደኣ ብሓባር ክንቃለስ ኮይንና፣ እቲ ናይ ገዲምን ክስታይን ብፍላይ ንምምፃእ ዘይኮነ፣ ንኩላህና ከዋስኣና ዝኽእል ሮል ዲዛይን ክንገብር ኣገዳስነት ኣለዎ ኢለ ማለት እዩ። ስለዚ ንዕኡ ክፈትሕ ዝኽእል ከዓ እቲ ካብ ታሕቲ ንላዕሊ ማለት በብኸተምኡ ዝካየድ ጥርናፈ ናይ ህዝቢ ነዚ ፀገማት እዚ እንዳፈትሐ ክኸይድ ይኽእል እዩ። እቲ መንእሰይ ካብቲ ዓብዪ እንዳተምሃረ፣ እቲ ዓቢ ከዓ እቲ ኣብ ጉድለታት ናይቲ፣ ኣብ ድኽመታት ናይቶም ንኣሽቱ እንዳሓገዘ፣ እንዳተመላለአ ብሓባር ክቃለስ ይኽእል እዩ በሃላይ ኣነ ጨነቓይ። ብዛዕባ እቲ ኣነ እቲ ድሕረ ባይታይ፣ ዓደይ ምግላፅ ጠፊእኒ ዘይኮነ፣ ውፅኢት ናተይ ፍራስትሬሽን እየ ዝገልፅ ነይረ። ብካልእ ኣበሃህላ ዝብል ዘለኹ፣ እቲ ኣብ ዓዲ ዘሎ ህዝብና ከማን እቲ ናይ ወገናዊ ሸነኻት እንዳገደፎስ፣ ኣብ ስደት ከለና ከም ቀንዲ መሳርሒ፣ ኢደ ቤዛ ናይ ህግደፍ ኮይንና ክንጥቀመሉ ከለና የሕዝን እየ ኢለ ማለት እዩ። ስለዚ ግደፉኒ፣ ኣብዚ ግዜያት እዚ ዝነውሐ ግዜ ዝተቐመጥኩሉ ዓዲ ስለ ዝኾነ፣ ኣብ ቋጣዕ ብሃገር ንሕሰብ ንስለ ምባል የምፅእዮ ማለት እዩ። ስለዚ እታ ቀዳመይትን እታ ዕድመ እትብልን ዳርጋ ሓደ ዝተኣሳሰረ ኮይነን ዝስምዓ ብዛዕባ እታ ነጥቢ እቲኣ ማለት እተን ነጥብታት እየን። ብፍላይ እቶም ኣብ ሜዳ ዝፀናሕና እታ ዲሞክራቲክ ሰንትራሊዝም ትብል ነገር፣ ዲሞክራሲያዊ ማእከልነት ማለት እያ። ሕጂ ዲሞክራሲያዊ ማእከልነት ንባዕሉ፣ በቲ ሓደ ሸነኽ ዲሞክራሲ፣ በቲ ሓደ ሸነኽ ከዓ ማእከልነት፣ ባላንስ ናይ ክልቲኡ፣ ብኢኳል ኢኩሊብሪየም ክትሕዞ ትኾንካ ፀገም ኣይኮነን። ናይ ብሓቂ ግን ኣብ ግዜ ቴክኖሎጂ ኣብዚ 21 ክፍለ ዘመን፣ ኦኬ፣ ኣብዚ ቴክኖሎጂ ኣድቫንስ ዝኾነሉ ዲሞክራቲክ ሰንትራሊዝም ክሕግዝ ይኽእል ድዩ እንተ ኢልካኒ፣ ኣብዚ ፀገም ኣሎ። ዝሓድሽ ወለዶ ክንሕዞ ኣይንኽእል ኢና። ስለዚ ባህግታቱ ክንፈልጥ፣ እቲ ናቱ ነፃነት ክንሕሉ ኣገዳስነት ኣለዎ በሃላይ እየ። ዲሞክራቲክ ሰንትራሊዝም ኣብ ሓደ ሰልፊ ወይ ከዓ ኣብ ሓደ ንቃልሲ፣ ንብረታዊ ቃልሲ ዘካይድ ውድብ ከገልግል ይኽእል እዩ። ኣብዚ 21 ክፍለ ዘመን ኣብ ናይ ለውጢ ኣብ ነፃ ዝኾነ ዓዲ ግን ንኸገልግል እቲ መንእሰይ ኣይኮነን ክቕየር ዘለዎ፣ ንሕና ኢና ክንቅየር ዘለና ዝብል ርእይቶ እዩ ዘለና ኣብዚ ነጥቢ እዚ በሃላይ። ባላንስ ክንሕሉ ኣገዳስነት ኣለዎ። እቲ መንእሰይ ፍትሓዊ ክኸውን፣ ንነብሱ ቅድም ነፃ ንኸውፅእ ምእንቲ ፍትሒ ናይ ካልኦት ክጣበቕ ክንፀሉ ኣገዳስነት ኣለዎ። እንተዘይኮይኑ ነቲ ናቱ ነፃነት ዝገትእ ነገር ግን በቲ ናይ ቀደም ናህና ስእሊ ወይ ተመክሮ እንተዘይካየድካ ኢልና ግን ተፅዕኖታት ክንፈጥር ግን ሓጋዚ ይኮነን ስለምባል። ያ ዝያዳ እቲያ መወዳእታ ናይ መሪሕ ግደ፣ መራሒ የድልየን ድዩ ናይ ህዝቢ ምንቅስቃስ ወይ ከዓ ህዝቢ ንዝብል፣ ኢንፋክት፣ እቲ ሰነደይ እንተ ደኣ ብግቡእ ኣንቢብኩሞ ነዛ ነጥቢ እዚኣ እያ ተስምር። እሞ መዛዘሚ ነታ መርከብ ዝመርሓ ቀላሲ መሪሕነት የድልዮ እየ ኢለ። ነቲ ናይ ሓባር መርከብ፣ ነቲ ብሓባር ከቃልሰና ዝኽእል ፒላርስ፣ ዕላማታት፣ ስትራቴጂ፣ ንዕኡ ነቲ ናይ ህዝቢ ድልየት ተማእዚዙ ዝኸይድ መራሒ ዘይኮነ ተለኣኺ ቀላሲ መሪሕነት የድሊ። ስለዚ ኣብ ሓደ ነጥቢ ኣለና ኣነ ንስኻን። እቲ ፀገም ዝኸውን ናብ ምንታይ እዩ? እቲ ቀላሲ መሪሕነት ዝበልካዮ ኣብ ክንዲ ስምዒታትን ድሌትን ናይ ህዝቡ ገዲፉ ናቱ ድሌት ከተኣታቱ ምስ ዝፍትን ፀገማት ይፍጠር። ስለዚ ህዝቢ ዝቆፃፀሮ መሪሕነት፣ ቀላሲ ዝኾነ መሪሕነት የድልየና። ሕጂ እውን እቲ ኣብዚ ውፅኢት ናይ ሰሚናር እዚ እቲ ብዝቐልጠፈ ክነካይዶ ዝግብኣና ኮይኑ ዝስምዓኒ ኣብ ነፍሲ ወከፍ ዞባ ኣውስትራልያ፣ ኣፍሪቃ፣ ኣውሮጳ፣ ኣስያ፣ ሚድል ኢስት፣ ካናዳ፣ ሕቡራት መንግስታት ኣሜሪካ ቀልጢፍና ነቲ ናይ ዞባዊ ባይቶታት እንተ ደኣ ሰሪሕናዮ ቀልጢፍና ኣህጉራዊ ህዝባዊ ባይቶ ቀላሲ መሪሕነት ንሰርሕ ኣገዳስነት ኣለዎ ንምባል። እቲ ቀንዲ መእሰሪ እዚ ስለምንታይ ኣነ ኣብ ከተማ ኢንዲያናፖሊስ ኮይነ ህዝብና ነፃ ከውፅእ ኣይክእልን። ኣብ ከተማ ኢንዲያናፖሊስ ኮይነ ከካይዳ ዝኽእል ንህግደፍ ንደገፍቲ ናይ ስርዓት ህግደፍ ኣብዚ ከተማ ነፃ ንክወፁ ክሕግዞም ጥራሕ እዩ ዝኽእል። ነቲ ውሽጢ ዓድና ነፃ ንክነውፅእ ግን ናይ ሓባር ኤፈርት በቲ እቲ ሓይሊ ናይ ህዝቢ ብቀላሲ መሪሕነት ድልድል ፈጢርና ነቲ ናይ ውሽጢ ቃልሲ ብምትብባዕ ለውጢ ከነቀላጥፍ ኣኽእሎ ኣለና ስለምባል እየ። ስለዚ ምሳኻ ኣለኹ። ቀላሲ መሪሕነት እቲ ናይ ህዝባዊ ምንቅስቃስ የድልየ እዩ። ኣብቲ ናይ ሓድሽ ወለዶ ሓንቲ ዝረሳዕኩዋ ኣገዳሲት ነጥቢ ኣብዚ ናይ ሸሞንተ ከተማታት ዝተኻየደ ኮንፈረንስ ኣብ ኢንዲያናፖሊስ ቅድሚ ክልተ ሰሙን ኣብዚ ዓዲ ዝተወለዱ ደቅና ወይ ከዓ ብንኣሽቱ ዝመፁ ባገጅ የብሎምን። ሕማም ከምዚ ናህና ሕማም የብሎምን እዞም ኣብዚ ዝተወለዱ። ዝገርመኩም ኣነ ሕጂ ግዜ እንተ ደኣ ሃልዩኒ ኣብኣቶም ግዜ ከጥፍእ ባህጊ ኣለኒ። እዚ ሕማማት የብሎምን። ሊተራሊ ነዚ ስርዓት ህግደፍ በዚ ኢንተርናሽናል ዝኾነ ናይ ሂውማን ራይት ቫዮሌሽንስ ክተሓዝዎ ይኽእሉ እዮም። ኦኬ፣ ግዜኹም ክወስድ ኣይደለኹን እምበር ሓንቲ ኣብዚ ጓል 3 ዓመት ኣብዚ ዓዲ ዝዓበየት ብእንግሊሽ ዝሃበቶ መደረ ኣብ መጻኢ ግዜ ምናልባት ኣብ ሕድሪ ጀጋኑና ክስምዓሉ ዝኽእል መደባት ጽቡቕ ነይሩ። ብእንግሊሽ ስለ ዝኾነ እየ ዘየምጻኽዎ። ስለዚ እንታይ እዩ ንምባል እየ ንYPFDJ ቻሌንጅ ዝገብር ዓይነት ውደባ ናይ መንእሰያት ክነካይድ ናይ ደቅና። ኣነ ሕጂ እንታይ ኢለ ኣርባዕተ ደቂ ኣለውኒ ኢለ። ደቅና ኣዌር እዮም ብዛዕባ እቲ ህይወት ናይ ህዝብና። ልዕለ ከዓ ዓቕምታት ኣለዎም። ኦኬ፣ በቲ ንኮንግረስመን ሴኔተርስ በቲ ክሰምዕዎ ዝኽእሉ ቋንቋ ብሓባር ኮይኖም ፔቲሽን ኣውፂኦም ብዘዕግብ መገዲ ተፅዕኖ ክፈጥሩ ይኽእሉ እዮም። ነቶም ተጋግዮም ዘለዉ ናይ YPFDJ እውን ኣብ ቅኑዕ መስመር ንኸምፅዎም ዓቕምታት ኣለዎም። ስለዚ እቲ እንታይ ማለት እየ፣ እቶም ናይ ቀደም ገዳይም ንኹን እዞም ናይ ሕጂ ተመላሊእና ነቲ ለውጢ ከነቃልጥፈሉ ንኽእል መገድታት ኣሎ። ዛትስ ዋይ ኣነ እቲ ዘይምትእምማን ደንበ ፍልልይ ዝበልክዎ ዓቢ ምስ ንእሽቶ ዋላ ሜዳ እውን እኮ ጨጓር ዳንጋ ምሁር ቤቲ ብድዋ ወዘተ፣ ኦኬ፣ እንዳበልካ ምፍልላይ ነቲ ስርዓት ዘገልግል ንምልኪ ዘገልግል ዓይነት ኣካይዳ ንሕና እውን ገዳይም ሓደስቲ ካልእ ክላስስ ፈጢርና ኣብዚ ናይ ለውጢ ተመላላኢ ግደ ደኣ ኣነ እንታይ ዝብል ዘለኹ ኣብዚ ግዜያት እዚ ኣነ ናይ ሪታየርመንት ክሓስብ ዝግባኣኒ ግዜ ንመዋእለይ ክቃለስ ከመሓላልፎ ክኽእል ኣለኒ በሃላይ ኣነ ብወገነይ ብዓይኒ ሓቂ እየ ዝብለኩም ዘለኹ። ነቶም ሓድሽ ወለዶ ዘለና ኣወንታዊ ተመክሮ እቲ ኔጋቲቭ ዘይኮነ እቲ ኣወንታዊ ተመክሮ ክነመሓላልፎ ንክእል ኣለና በሃላይ። ኣይ ሆፕ ብግቡእ እኳ መሊሰልካ ኮይኑ ኣይስምዓንን፣ ግን ተነኺፈየን ክኸውን ተስፋ እገብር። ኣንቶኒዮ ይቐንየለይ። ኦኬ፣ እንድሕር ዝተረፈ ኣሎ ሪጋ ሒዝካ ካልኣይ ክትሓትት ግቡእ ኣለካ። ኣንቶኒዮ ተስፋይ፣ ዶክተር ገብረ ናባኻ መድረኽ። ዶክተር ገብረ። ኣሎራ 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 ሓድነትና ከመይ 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 ደሓን ዶ? ከመይ ቀኒኹም? ሕድሪ ጀጋንና ከመይ ቀኒኹም? ደሓን ዶ ቀኒኹም? መጀመርያ ሕድሪ ጀጋንና ነዚ መዲብኩም ነዚ ተኣሽም ምግባርኩም ከምቲ ኩሉ ግዜ ከመስግን እደሊ። እስማዕ ኩሉ ተስፋ ገብር። እዛ ታኒካ ይሰርሕ ኣላ ዶ? ኦኬ፣ ወል ግርም ግርም። ንጋሻና ኸዓ ንሓው ጎይቶም ከዓ ብጣዕሚ ከመስግኖ ይደሊ። እቲ ኣስተምህሮ ከም ወትሩ ብጣዕሚ ኣገዳሲ እዩ በሃላየ። እቲ ሰብ ነዚ ዘይተኸታተሎ ምናልባት ብቪድዮ ብኦድዮ ተመሊኡ እውን ንዑ ክከታተሎ፣ እቲ ፅሑፍ እውን ስለ ዘሎ ክከታተሎ ኣገዳሲ ኮይኑ ይስማዓኒ ማለት እዩ። ብጣዕሚ ኣገዳሲ እዩ። ምክንያቱ ብጭቡጥ ማለት ሲ ብዙሕ ግዜ ንዛረብ እንዲና ኩላህና ኣብዚ ከምዚ ዓይነት ጉዳይ፣ ግን ብጭቡጥ ጭቡጥ ብዝኾነ ክስራሕ ዝኽእል ኣብ ባይታ ክትግበር ብዝኽእል መልክዑ እዩ ሓው ጎይትኦም ኣቐሚጥኒ። ንሓው ጎይትኦም ብጣዕሚ ከመስግኖ ይደሊ ማለት እዩ። ኢንፋክት ኣብ ብዙሕ ኣብዚ ናይ ማሕበራዊ ሚድያ ዝበሃል፣ ካብ ፖለቲካ ውድባት ጀሚርካ፣ እዚ ናይ ህዝቢ ምንቅስቃስ ጀሚርካ፣ ሓው ጎይቶም ነዊሕ ግዜ ክሰርሕ ዝጸንሐ እዩ። ናቱ ሓብ ናቱ ኣይድያ ኣብ ብዙሕ ከም ዘሎ ክሕብር ይደሊ ንኹሉ ማለት እዩ። ኣብ ንሕና ንዛረቦ ንኽን ፕረዘንት ንገብሮ ንሕና ካባይ ጀሚርካ ማለት እዩ። ኣብ ብዙሓት መደባት፣ ፕሮግራማት ናይ ውድባት ይኹን ናይ ሰልፍታት ወይ ናይ ህዝባውያን ማሕበራት ይኹን፣ እቲ ሓሳብ ናይ ሓው ጎይትኦም ሓሳብ ብዙሕ ምዃኑ ክሕብር ይደሊ ማለት እዩ። ስለዚ ሕጂ ብጭቡጥ ከዓኒ ሎሚ ከምዚ ገይሩ ከቕርበልና ምኽኣሉ ብጣዕሚ ሓጋዚ እዩ በሃላይ እየ። ስለዚ ንሓው ጎይቶም ኣገናዕ ክብሎ ይደሊ። ብጣዕሚ ኣገዳሲ እዩ። ክሪቲካል ቲንከር እዩ ከዓ ማለት እዩ። ፕሮብለም ሶልቭ ዝገብር፣ ብግብሪ ከሪአካ ዝኽእል፣ ጭቡጥ ዝኾነ ነገር ከሪአካ ዝኽእል እዩ። ስለዚ ኣብዚ መፂኡ ሓሳቡ ከካፍለና ምኽኣሉ ከዓ ዕድለኛታት ኢና። ስለዚ ሕድሪ ጀጋኑና ከዓኒ ብቐፃሊ ዋላ ታሽሙ እንዳገበርኩም ተምፅዎ እመኒ እቲ ዘሎ ተመክሮን ክእለትን ብከምዚ ከካፍለና፣ ቀፃሊ ጋሻኹም ክትገብርዎ ከዓ ዘለኒ ተስፋ ከዓ ወሰን የብሉን። ሓው ጎይቶም ከዓኒ መቸም ግዜኻ ሰዊእኻ ንህዝብኻ ከምዚ ክተካፍል ምኽኣልካ፣ ንድሕሪ ሕጂ እውን ከምኡ ዓይነት መደባት ሒዝካ ክተካፍለና ዘለኒ ባህግን ክገልፅ ይደሊ ማለት እዩ። ካብ እቲ ናይ ሎሚ ኣስተምህሮ ብጣዕሚ ኣገዳሲ እንዲ ከም ዝበልኩኹም ብጭቡጥ እዩ። ቅድሚ ሕጂ፣ ቅድሚ ክልተ ሰሙን መፅረ ብዛዕባ ከመይ ገይሩ ሕጂ ደንበ ተቃውሞ ብሓባር ሓቢሩ ክሰርሕ ይኽእል ዝብል ማለት እዩ። ሕጂ ኣነ ዘቕረብክዎ ሓሳብ ጥራይ እዩ። እቲ መገዲ ሲ ብሓደ ክስራሕ ይከኣል ምዃኑ እሞ ከመይ ክመስል ከም ዝኽእል ሓፈሻዊ ዝኾነ ነገር እዩ። ሕጂ ሓው ጎይትኦም ግን ብግብሪ ከመይ ገይሩ ክውደብ ዝኽእል፣ ካብ ታሕቲ ንላዕሊ ከመይ ገይሩ ክውደብ ዝኽእል ሓደ ብሓደ እዩ። ሕጂ ኣብ ልክዕ ከምዚ ካርታ ኣብ ኣእምሮኻ ኣብ ሓሳብ ኣሎ ምሽ? ገዛ ሕጂ ንምሳሌ ናይ ሓንቲ ገዛ እቲ ዲዛይን እቲ ገለ ኣብ ሓሳብካ ኣሎ ምሽ? ብግብሪ ወረቐት ምስ ኣስፈርካ ግን ኣብ ባይታ ከተተግብራ እቲ ስሚንቶ ዋላ እቲ ሑፃ እቲ እምኒ ካልእ ካልእ ማለት እዩ ምውዳድ ብምሉኡ እዩ ኮፍ ዘብሎ ጎይትኦም መኒ። ኣይ ሆፕ ከዓኒ እዚ ናይ ህዝባዊ ምንቅስቃስ ናይ ይኣክል ነዚ ሓሳብ እዚ ክጥቀመሉ ዘለኒ ተስፋ ከዓ ወሰን የብሉን ማለት እዩ። ሕጂ ካብቲ ኣገዳሲ እዚ ማለት ሲ መራሕ ካርታ እዩ ንባዕሉ። ብግብሪ ሲ ኣብ ባይታ ከመይ ጌርካ ትጓዓዝ እዩ ዘርኢ ማለት እዩ። ስለዚ ክንጥቀመሉ ዘለኒ ተስፋ ወሰን የብሉን ማለት እዩ። እቲ መሰረት ናይ ኩሉ ከዓኒ ዘንፀባርቆ ኮይኑ ዝስምዓኒ፣ ናተይ ሕቶ እውን ናብኡ ገፁ ዝኸይድ ማለት እዩ። መሰረት ናይቲ ኩሉ ሲ እንታይ ኢልዎ ሓው ጎይትኦም ሲ ናፃ ዝኾነ ነብሱ ናፃ ዝገበረ ዜጋ እዩ ዝብል። እንድሕር ርኢኹሞ ኣብቲ ተኣሽሙ፣ እቲ ፍሎው ካርታ ክትሪኦ ከለኻ እዩ ዝብል። ካብ ዜጋ ውልቀ ሰብ ወይ ከዓ ዜጋ እዩ ዝጅምር እመኒ ነብሱ ናፃ ዝገበረ ውልቀ ሰብ ካብኣ ትጅምር። ኣብኣ እንድሕር ተባላሻ ኩላ ትባላሾ። ስለዚ ሕጂ እዚ ኩሉ ፀገም ዘለና ኮይኑ ዝስምዓኒ ኣብኣ ስለ ዝተባላሸወት እያ። ነብሱ ናፃ ዝገበረ ዜጋ ማዕረ ክንደይ እዩ ዘለና ዝብል ሕቶ ማለት እዩ። ሕጂ ነብሱ ናፃ ዝገበረ ዜጋ ማለት ከዓኒ ንኩነታት ብውድዕነት ክገልፅ ዝኽእል እቲ ኩሉ ዝበሃል ዝነበረ ፀገምካ ኣይደንቲፋይ ጌርካ እቲ መገዲ ከዓ ኣየናይ ምዃኑ ኣለሊኻ ንክትከይድ ብቕዓት ይሓትት፣ ንፅህና ይሓትት። እዚ ከዓኒ ነብስኻ ናፃ ምግባር ይሓትት። ስለዚ ሕጂ ንኩሉ ነቲ ህዝቢ ወይ ከዓ ነቲ ውልቀ ሰብ ናፃ ክገብር ዝኽእል መደባት ሰሪዕና ንህዝብና ክነንቅሓሉ ንኽእል መደባት እንታይ ኣሎ? ንሓው ጎይትኦም ክሓቶ ዝደሊ ማለት እዩ። ምክንያቱ እሳ እታ መሰረት ብድሕሪኡ እንድሕር ናፃ ኮይኑ ክሓስብ ጀሚሩ ነብሱ ናፃ እንድሕር ደኣ ገይሩ ምስ ከምኡ ናፃ ነብሶም ዝገበሩ ከዓኒ ተወዲቡ በየናይ መገዲ ክኸይድ ከም ዘሎ ከዓ ናፃ ስለ ዝኾነ ኩነታት ብውድዕነት ስለ ዝገልፅ ኣብ ሕማማት ኣይኣቱን እዩ። ነቲ ኩነታት ከም ዘለዎ ስለ ዝሪኦ ናብ ኣውራጃ ድዩ ናብ ካልእ ሕማም ድዩ ናብ ካልእ ድዩ ኣይኣቱን እዩ። ምክንያቱ እቲ ወድዓዊ ኩነታት ከም ዘለዎ ስለ ዘንብብ እቲ ኩሉ ፀገማት ዝመፅእ ብድሕሪኡ ኣይምሃለዎን መኒ ከመይ ጌርና ኢና ንህዝብና ንኽእል እንታይ መደብ ንሃለወ ትብል እያ እታ ሓንቲ ሕቶይ ማለት እዩ። እቲ ካልእ እቲ ጉዳይና ዘተሓሓዝካዮ ምስ ናይ ከባቢና ዘተሓዝካዮ ኣገዳሲ እዩ። ኢንፋክት ኣብ ኢትዮጵያ ዘሎ ኩነታት ሕጂ ንዓና ከመይ ክፀልወና ክእል ነቲ ንገብሮ ቃልሲ ሰባት ዓቲቦም ነዚ ስርዓት እዚ ንኸይቃለስዎ እቲ ኣብ ኣእምሮኦም ዝፈጠረሎም ምስካፍ በሎ ዋላ ካልእ በሎ ንሱ ብዓብዩ እንዳሃለወ ሕጂ ኣብ ባይታ ዝኸውን ዘሎ ኩነታት ከዓኒ ነዚ ሕጂ ንኸዶ ዘለና ቃልሲ ብኸመይ እዩ ክፀልዎ ዝኽእል? ኣብ ኢትዮጵያ ዘሎ ኩነታት ንምሳሌ ሕጂ ማለት ብጣዕሚ ኣሰካፊ ዝኾነ ኩነታት ኣሎ። ዋላ እቶም ሕጂ ሓደ ሰልፊ ክገብሩ ሓቢሮም ዝበሃሉ ዝነበሩ ንሶም እውን ኣብ ፀገም ከም ዘለዉ፣ እቲ ለማ መገርሳ ዝበሃል ሕጂ ነቲ ዝኸይድ ዝፀንሐ ናይ ውህደት ይኹን ገለ ንሱ ከም ዝቃወሞ ሕጂ ብግልፂ ኣብዚ ይርኢ ፀኒሐ ማለት እዩ፣ እዚ ኢንተርቪው ዝሃቦ ማለት እዩ። ስለዚ ንሶም እውን ይከፋፈሉ ስለ ዘለዉ ኣብ ኢትዮጵያ ዘሎ ኩነታት ንዓና እውን ክፀልወና ስለ ዝኽእል ንደንበ ተቃውሞ ብኸመይ ክፀልዎ ይኽእል ትብል ማለት እዩ። ከም ሓሳብ ማለት እንታይ እዩ እዚ ሕጂ እቲ ዳይናሚክስ እዩ፣ ናበይ ገፁ ይኸይድ ምናልባት ምእማት ስለ ዘድልዮ እውን ማለት እዩ። ስለዚ ብኸመይ ክፀልዎ ይኽእል ዝብል እምነት ኣለካ እየ ክብለካ ደልየ። ድሓን ድሓር ተመሊሰ ክሓትት እየ ከየብዝሖ። የቐንየልና እሞኒ በቃ ናይ ብሓቂ ኣገዳሲ ዝኾነ ኣስተምህሮ እዩ። ሆፕፉሊ ከዓኒ ሰባት ብትኽክል ክከታተልዎን ብግብሪ ክሰርሕሉን ዘለኒ ተስፋ ከዓ ወሰን የብሉን እሞኒ ናባኻ ማይክሮፎን ክመልሳ ክምለስ እየ። ኣለኒ ሕቶታት። የቐንየለይ። ኣለኹ ዶ? ታንክ ዩ ዶክተር ሰላም፣ ዶክተር ገብረመስቀል፣ ብጣዕሚ እየ ዘመስግን ነቲ ኮምፕሊመንት፣ ልዕሊ ዓቕመይ ኢኹም ትብሉ ዘለኹም። ኣነ ሒደት ኣፍልጦ ኣለኒ ኮይኑ ካባኻትኩም ዝተምሃርክዎ እዩ ክኸውን ዝኽእል፣ ካብ ህዝበይ ዝተምሃርክዎ እዩ ክኸውን ዝኽእል። ግን እቲ ፍሉይነት እንታይ እዩ? እታ ዘላኒ ዝፈልጣ ምስ ህዝበይ ከካፍል ድልው ስለ ዝኾንኩ እዩ ምናልባት ዝፈልጥ ኮይኑ ዝስምዓኩም ክኸውን ይኽእል። ኤኒወይ፣ እቲ ነፃ ዝኾነ ዜጋ ንዕኡ ዝኸውን መደባት እንታይ ክግበር ይከኣል ዝብል ነጥቢ፣ ኣነ ብሸነኸይ እንታይ ኢለ፣ ናይ ብሓቂ ገንዘብ ግደ ኣለዎ ኢለ ማለት እዩ። ነዚ ቃልሲ ሲ ብሓንጎልና፣ ብጉልበትና፣ ብገንዘብና ኢና ክንቃለስ ዝግባኣና ኮይኑ ይስምዓኒ። ነዚ ቃልሲ ኣብ ሰሙን ድዩ ኣብ ወርሒ ንዕኡ ዝኸውን ኤክስትራ ዝያዳ ሰዓታት ክንሰርሕ ይግባኣና በሃላይ እየ። እንተ ደኣ እቲ እትዋትና ዘየፍቅደልና ኮይኑ። ንምንታይ እዩ? ብምሉእ ግዜኦም ዝቃለሱ ካድራት የድልይዎ እዮም ነዚ ቃልሲ በሃላይ ኣነ ወገነይ። ሕጂ ብናተይ ሚዛን ኣብ ነፍሲ ወከፍ ንኡስ ዞባ ኣትሊስት ሓደ ካድር ናይ ህዝቢ ምንቅስቃስ የድልዮ በሃላይ። ንኣብነት ሰሜን ኣሜሪካ ሽዱሽተ ዞባታት እንተ ደኣ ኣለዎ፣ ንኡስ ዞባታት እንተ ደኣ ኣለዎ ኮይኑ፣ ካብቲ ዞባዊ ህዝባዊ ባይቶ ሽዱሽተ ብቑዓት ዝኾኑ ንንኡስ ዞባኦም ዝውክሉ ካድራት የድልይዎ፣ ዓዲ ዓዲ እንዳኸዱ ኣስተምህሮ ክህቡ ዝኽእሉ። ኣብ ሜዳ እኮ ፖለቲካል ዲፓርትመንት ነይሩ እዩ። እቲ ነካይዶ ዘለና ቃልሲ ሕጂ ብኣፍልጦን ብኮሚትመንትን ክኸውን ኣለዎ በሃላይ ኣነ። ገንዘብ የድሊ፣ ኣፍልጦ የድሊ፣ ኮሚትመንት ኸ የድሊ። ማለት ብተግባር ምስራሕ፣ ተወፋይነት፣ ተወፋይነት ብጉልበት፣ ብብቕዓት፣ ብገንዘብ። ስለዚ ኣነ ብዓይኒ ሓቂ እቲ ናይ ነፃ ዜጋታት ኣነ ብደቅና መጀመርኩ፣ ብዓይኒ ሓቂ ብደቅና ማለት እየ። ኣነ እዚ ዓዲ ጠቒሞም እዮም፣ ነፃ እዮም፣ ነፃ ኣተሓስባ ኣለዎም። እቲ ንዓና ባገጅ የብለውን ኣብ ሕቆኦም። ንዓይ ደቀይ ቻለንጅ እዮም ዝገብሩኒ። ዋላ ነዚ እንታይ ኢኻ ፕሬዘንት ክትገብር ኢኻ ኢሎምኒ። They challenge me in so many aspects። ብዝተፈላለየ መገዲ ንዓይ ቻለንጅ ገይሮም። ሓደ ካብቲ ዝሓተቱኒ እንታይ መስለኩም? ማይልስቶን ሜትሪክስ ኣለዎ ዶ? ጋንት ቻርት ኣለዎ ዶ እዚ ቃልስኹም? እንታይ ማለት እዩ ጋንት ቻርት? እቲ ፕሮጀክት፣ እቲ ቃልሲ ብፕሮጀክት ተታሒዙ ሲ ማይልስቶንስ ክወቅዖ ዘለዎ ማይልስቶንስ ብኸምኡ መልክዕ እቲ ቃልስና ስለ ዘይሰኣልና እዩ። ስለዚ ኣነ ነዚ ናይ ህዝባዊ ምንቅስቃስ ይኹን ነዚ ናይ ህዝቢ ቃልሲ ናይ ለውጢ ብቑዓት እዮም ዝበሃሉ በብዘብኡ ካድራት ክህልዉ ኣገዳስነት ኣለዎ ይበሃል በሃላይ እየ። ንሱ ኸዓ እንታይ እዩ? በቲ ሓደ ሸነኽ እውን ንሕና ማለት ብስምዒት ኣይንቃለስ ኢለ እየ ክላቦ። ብኣፍልጦ ንቃለስ፣ ብመትከል ንቃለስ። እቲ ብስምዒትን ብፅልእን ዝቃለስ ኣካል ተቃውሞኡ ግዝያዊ እዩ። እታ ከተፃልኦ ወይ ከዓ ብስምዒት ከተብሎ ዝኸኣለት ምስ በነነት ቃልሱ ከዛሕትል እዩ። ስለዚ እቲ ናይ መትከል ቃልሲ ህዝብን ሃገርን ዘቐደመ ክኸውን ኣለዎ። ህዝብን ሃገር ኣብ ስእልና ኣብ ቅድሜና ክንሪኦ ዝግባኣና ኣብዛ ሰዓት እዚኣ ኣነ ከም ጎይትኦም ኣምላኽ ይመስገን ዘለኽዎ ኩነታት እቶም ኣብ ማሕዩር ዘለዉ ዜጋታት ከነስተ ኣገዳስነት ኣለዎ። ኣብዛ ሰዓት እዚኣ እኮ ክንደይ ኣለዎ ኣብ ቤት ማእሰርቲ ገመድ ሃሰስ ዝብሉ ዘለዉ ሃለዋት ንህይወቶም ንምክሕልፍሉ ዝኽእሉ መገዲ ዝሰኣኑ። ስለዚ ብፍላይ እቶም ብቃልሲ ዝሓለፍና ዕድለኛታት ኢና። ነዚ ዛንታ ከነዘንቱ ዝኸኣልና። ኦኬ፣ ግን ኣብ ቀዳማይ ፔጅ ናይቲ ፅሑፍ እንታይ ኢለ? ንሕናስ ሰብ ዕዳ ኢና ኢልና። ብደሞም ዝተገዛእና ኢና። ብደሞም፣ ደም ናይ ሰማእታት። ስለዚ ነፍሲ ወከፍ መዓልቲ ዕዳና ክንከፍል ኣገዳስነት ኣለዎ። መዓሰ ኢና ዕዳና ነኽፍሎ? ነዚ ሒዝናዮ ዘለና ዕላማ ብተግባር ንነብስና ነፃ ኣውፂና ንህዝብና ነፃ ክነውፅእ ምስ ንበቅዕ በሃላይ። ስለዚ ኣብ ነፃ ዜጋ ናይ ምውፃእ መደባት ብዙሕ መደባት ክስርሑ ይከኣል እዩ። ኣነ ማለት ብፓነል ዲስካሽን ነቶም መንእሰያትና እውን ከነሳትፎም ኣገዳስነት ኣሎ። እንታይ ማለት እዩ ነፃ ዜጋ? ኦኬ፣ እዚኣቶም Constitution of the United States፣ ቅዋም ናይ መሰላት ዓንቀፅ 1 ዓንቀፅ 2 እንዳበሉ ዝፈልጥዎ ደቅና ከመይ ጌርና ኢና ንሕና ሕጂ ነቶም ካልኦት ቻሌንጅ ከግብሮም ዝኽእል መገዲ ነፃ ንምውፃእ ነዞም ናይ YPFDJ ንኣብነት ከመይ ጌርኩም ትብህጉ ንህዝብኹም ነዚ መሰላት እዚ፣ መሰል ናይ ምንቅስቃስ፣ መሰል ናይ ምዝራብ፣ መሰል ናይ እምነት፣ መሰል ናይ ምእካብ። እዞም ደገፍቲ ናይ ስርዓት ህግደፍ YPFDJ እኮ ነዚ መሰላት እዚ ህዝብና ንኸይረክብ ኮይኖም ኣብ ጎኒ ስርዓት እዚ ዘለዉ ከምኡ ምዃኖም ከይፈልጡ ዶ ከምኡ ይገብሩ ምህላዎም። ስለዚ ነዚኦም እውን ነፃ ንክነውፅኦም ማለት መደባት ክንሰርሕ ይከኣል እዩ በሃላይ እየ። እዚኣ ብዛዕባ እታ ቀዳመይቲ እያ። ብዛዕባ እታ ካልኣይቲ ኣነ ዶክተር ልዕሊኻ ነቲ ናይ ጂኦፖለቲክስ ክገልፆ ዝኽእል ሰብ ኣሎ ኣይብልን። ብዝያዳ ንስኻ ክተብርሆ ትኽእል ኢኻ። ኣነ እቲ ብዛዕባ ጥልቀት ዘለዎ ስትራቴጂ ኣብ መንጎ ኢትዮጵያን ሱዳንን ጅቡትን ኤርትራን እንተ ዲፕ ዓሚቕ ከይድና እንታይ የፀግመኒ ኣሎ መስለክ? ብዓይኒ ሓቂ ጎይትኦምሲ ምፍንጣሕ ናይ ኢትዮጵያ ትደሊ ኢኻ ከይትብሉኒ ይሰግእ። እንታይ እየ ዝብል ዘለኹ? ብኻልእ ኣባህላ ኣነ ምፍንጣሕ ናይ ኢትዮጵያ ንዓና እውን ጠቓሚ ኣይኮነን። ማለት ዘይስኒት ናይ ኢትዮጵያ ንዓና እውን ዘይቁስን ኩነታት እዩ ክፈጥር። ብዙሕ ህዝብና ኣብ ውሽጢ ኢትዮጵያ ኣሎ። ስጥምቲ ንኤርትራ ትብህግ ኢትዮጵያ ከዓ በቲ ሓደ ሸነኽ ንዓና እውን ሓደገኛ እያ። ምክንያቱ ዓንተወይ ትግራይ ናይ ባፈር ዞን ዝበልኩ ማለት እዩ። ረዲኹሞ ክትኮኑ በቲ ሓደ ሸነኽ ዝተበታተነት ዝተመቓቐለት ኢትዮጵያ ከም ጎረቤት ሃገር ንዓና ሓጋዚ ኣይኮነን። ስጥምቲ ኢትዮጵያ ንመሬት ኤርትራ ዝያዳ ትብህግ ካብ ህዝቢ ኤርትራ ከዓ ንዓና ሓደገኛ እያ። ስለዚ እቲ ፋይን ላይን ክንፈልጥ ኣገዳስነት ኣለዎ። ከነስተብህል ክንከታተል ኣገዳስነት ኣለዎ። ኦኬ፣ ሕማቕ ኣይብህገሎምን፣ ግን ከዓ ኣብ ጉዳይ ኤርትራ ዘይምስምዖም ግን ንሕና ጉዳይና እቲ ፍታሕ ኮይኑ ዝስምዓና ኣነ ንሃገርና ባዕላህና ውሕስና ምስ ንገብር፣ ንናይ ኣብን ናይ ኢሳያስን ባህጊ ዝኾልፍ ዓይነት ቃልሲ ክነካይድ፣ ኣብ ክንዲ ስርዓት ኢትዮጵያ፣ ኣብ ክንዲ ዝምድንኡ ምስ ምልካውያን ዝኸውን ስርዓት ኢትዮጵያ እቲ ባህጉ፣ እቲ ዝምድንኡ ምስ ህዝቢ ኤርትራ ክገብር። ብሓቂ እኮ ዶክተር ኣብይ ናይ ኖበል ፕራይዝ ብሓንቲ ነጥቢ ኣይምስተገበአቶን። ስለምንታይ? ምስ መላኺ ኣካል ሰላም ስለዝካ ኖበል ፕራይዝ ትወስድ ማለት ኣይኮነን። ክገብሮ ዝግብኦ ምስ ህዝቢ ኤርትራ ሰላም፣ ንዶባት ናይ ኤርትራ ኣብ ተግባር ከውዕል። ኦኬ፣ ኢንፋክት ዓገብ ንምልኪ ዘይምባሉ ብኣ ዲስኳሊፋይድ እዩ። ስለዚ እቲ ሕቶኻ ክምልሰልካ፣ there is a fine line between the two። በቲ ሓደ ሸነኽ ሕማቕ ኣይምነን ናይ ኢትዮጵያ፣ ስኒት ናይ ኢትዮጵያ ከዓ ኣነ ናይ ቀዳምነት ዝህቦ ናይ ዓደይ እዩ። ኦኬ፣ ነቲ ልዕላውነት ሃገር ዘስግእ ኣሰካፊ እንዳኾነ ኣብ ዝኸደሉ እዋን ከዓ ምናልባት ንዓና ዝጥዕም ስትራተጂ ክንወስድ ኣገዳስነት ኣለዎ በሃላይ። ኣብ መሊስያ ክኸውን ተስፋ እገብር። ኦኬ፣ ቀሊና ክቡር ጋሻና፣ ቀፂልና ኣብ መደብና ክንከይድና። እድሪስ ባጎኒ፣ ሬድ ኣፍ ኣለካ፣ ክትቅፅል ትኽእል ኢኻ። ኦኬ፣ ኣልዒልክለይ ዶ? ኦኬ፣ ስማዕ እንተለይ ሓደ ሓደ። ክልተ ክልተ። ሓደ ሓደ። ኦኬ፣ የቐንየልና ወዲ ኢማም። ኣብ ገጽ 7 ሲ ብዛዕባ ፕሮጀክት ትምህረና ነርካ ዓንተወይ። ክትምህረና ከለኻ ከዓ ብሓፈሽኡ እንታይ ኢኻ ትብለና ነርካ? ብዛዕባ ተቃወምቲ ውድባት ወይ ከዓ ንሕና ከም ተቃለስቲ ነቲ ሽግርሲ ዲፋይን ክንገብሮ ኣይከኣልናን። ፕሮጀክት ማለት ከዓ ወይ ውጥን ማለት ከዓ ንሽግር ብንጹር ምቕማጥ እዩ ኢልካና፣ ፕሮብለም ዴፊኒሽን። እቲ ሓደ ጸገም ነዚ ኢልካ ዘቐመጥካዮ፣ እቲ ኣወዳድባና ብሄራዊ፣ ሃይማኖታዊ፣ ኣውራጃዊ ስለ ዝኾነ፣ እቲ ፕሮጀክት ዝበሃል፣ እቲ ውጥን ዝበሃል ሲ ጽቡቕ ጌርና ዲፋይን ክንገብሮ ኣይከኣልናን። እንታይ ኢኻ ትእምተልና ነርካ? ብገለ ሸነኻቱ ነዚ ኣብ ኤርትራ ዘሎ ስርዓት ብግቡእ ዲፋይን ክንገብሮ ኣይከኣልናን። ከም ፕሮጀክት ኣይሓዝናዮን። ገሌና ናይ ሃይማኖት እዩ ንብል፣ ገሌና ናይ ብሄር እዩ ንብል፣ ገሌና ናይ ከበሳ እዩ ንብል፣ ገሌና ከዓ ናይ መታሕት እዩ ንብል። ንዕኡ መልሲ እንታይ ሂብካና? እዚ ብኤርትራ ዘሎ መንግስቲ ኢኳል ኦፖርቹኒቲ ዲክታተርሺፕ እዩ ኢልካና። ንኹልና ብማዕረ ዝጸቅጥ ዘሎ፣ ሃይማኖት ዘይብሉ፣ ብሄር ዘይብሉ፣ ከበሳ ዘይብሉ፣ መታሕት ዘይብሉ እዩ። እዚ ከዓ ስታቲስቲካሊ ወል ኢስታብሊሽድ ዝኾነ ኤክስፕላኔሽን ኢኻ ትህበና ነርካ። ግን ከዓ ከምኡ ይኸይድ ኣሎ ሕጂ። ስለምንታይ እዩ ከምኡ ዝኸውን ዘሎ? እዚ ብኤርትራ ዘሎ መንግስቲ ሲ ብሄራዊ ክትብሎ እንተኾንካ፣ ንኣብነት ለሰይ ናይ ከበሳ ብሄር እዩ ትብሎ እንተኾንካ ሲ፣ ሳይንቲፊካሊ ህዝቢ ከበሳ ተጠቃሚ ናይ ስርዓት እዚ ኮይኑ ንኻልእ ብሄራት ክጸቅጥ፣ ነቲ ስርዓት ክተሓባበር ክኽእል ኣለዎ። ክስደድ ከዓ የብሉን። ትስደድ ዘሎ ስታቲስቲካል ከዓ ወዲ ከበሳ እዩ። ሕጂ ናብ ምንታይ እያ ዘምጻእካ? ምእንቲ ፋሕፋሕ ከይብለና፣ እቲ ነገር ብግቡእ ኣቐሚጥካዮ እንከለኻ፣ ስለምንታይ እዩ እዚ ኣብ ኤርትራ ዘሎ ስርዓት ኢኳል ኦፖርቹኒቲ ዲክታተርሺፕ እዩ ተባሂሉ ዘይረዓም ዘሎ? ስለምንታይ እዩ? ናበይ እዩ ዝኸይድ ዘሎ? እንታይ ዝኾኑ ሓይልታት እዮም ነዚ ስርዓት እዚ ገሊኦም ብብሄር ገሊኦም ብሃይማኖት ክገልጽዎ ዝደልዩ ዘለዉ? ናይ ውሽጢ ይኹኑ ናይ ደገ ይኹኑ ሓይልታት ናበይ ክኸዱ ስለ ዝደለዩ እዮም? እዚኣ እታ ሓንቲ እያ። ካልኣይ ብዛዕባ ዜጋ ትምህረና ነርካ ኣብ ገጽ 11 ዲብ ገለ። ከም ዜጋታት ሓራ ክንከውን ኣለና ኣብ ነብስና ትብለና ነርካ። እዚ ጽቡቕ እዩ። ከም ዜጋታት ሓራ ክንከውን ግን ኣይበቃዕናን ስጋብ ሕጂ። ገሌና ኣብ ኣውራጃ ንኸይድ፣ ገሌና ኣብ ትሕቲ፣ እንታይ ኢኻ ትብሎ፣ እዚ ሳብ ናሽናልስት ንኸይድ። ሕጂ ሕቶይ እንታይ እዩ? እዚ ከምዚ እዩ ዘግብረና ዘሎ ከም ዜጋታት ሲ ንባዕሉ እቲ ኤርትራዊ ሳይክክ ዝበሃል፣ እቲ ኤርትራዊ ኣተሓሳስባ እንብሎ፣ ከም ኤርትራውያን ሓደ ዘቑመና፣ እቲ ኤርትራዊ ቃል ኪዳን እንብሎ ንሓና ከም ኤርትራውያን ተሃሪሙ ዶ የሎን ትብል ንስኻ? ንሱ ተሃሪሙ ስለ ዝኾነ እዩ ኣብዚ ኩሉ ንኣቱ ዘለና ዝብል ኣተሓሳስባ ወይ ገለ ኣረዳድኣ ኣለና። ኣነ እቲ ኤርትራዊ ሳይኪክ ወይ እቲ ቃል ኪዳን ንብሎ ሃሰያታት በፂሕዎ ኣሎ። እንተ በዚ ምልክ እዚ፣ እንተ ብጉዳይ ኣወዳድባና። ስለዚ ኣብዚ ጉዳይ እዚ ካልኦት እውን ሓይልታት ኣለዎ ማለት እዩ። ስለዚ እቲ ኢሰንስ ናይ ኤርትራዊ ዜግነት እንብሎ ወይ እቲ ኤርትራዊ ስነ ኣእምሮ ንብሎ ሲ ተሃሪሙ የሎን ዶ ትብል? ወዲ ኣለኹ፣ የቐንየለይ። እድሪስ ባጎኒ መቸም ሕቶታት ተተቕልለለይ ኣይምሓሸን። ኦኬ። ኣገደስቲ ነጥብታት እየን። ሕጂ ኣብቲ ናይ ፕሮብለም ዴፊኒሽን ናይ ውድባት ኣወዳድባና ዝብል ነገር ስለምንታይ ከምኡ ኮይኑ ዝበልካዮ፣ ሓደ ካብቲ ኣነ ብሸነኸይ ኣንጻር ውድባት ባሽን ከይመስል፣ ኣነ ንባዕለይ ኣባል ውደባ እየ ነይረ። ግን እቲ ዝቐለለ ኣነ እንታይ ኮይኑ ይስምዓኒ፣ ስለምንታይ ኢና ካብ ናይ ኣይዲዮሎጂ ኣተሓሳስባ ውደባ ናብ ካልእ ውደባ ሰጊርና ዝኣመሰለ ናብኡ ገፂ ዝወስደካ እቲ ሕቶ ኮይኑ ይስምዓኒ ኣነ። ኣነ እቲ መቸም ስርዓት ህግደፍ በብእዋኑ ብዛዕባ ወገን ኣይግድሶን ብኣልማማ እዩ ክበሃል ከሎ ንወገን ኣይጥቀመሉን ማለት ኣየስምዕን እዩ። ኣነ እዚኣ ክጥንቀቐላ ዘለኒ ነጥቢ እያ። በብግዚኡ ንዕኡ ዝጥዕሞ ንስልጣኑ ከገልግል ዝኽእል ዓይነት ወገናት ከተኣታትወሉ ይፍትን እዩ። ነቲ ወገን ግን ተገዲስሉ ዘይኮነ ንዕድመ ስልጣኑ ክሳብ ዘገልገለ። ዲኖ ኣብዚ ግዜ እዚ ምስዚ ናይ ህዝቢ ምንቅስቃስን ናይ ይኣክል ምንቅስቃስን ንዕኡ ከፍሽል ዝኽእል ስትራቴጂ ከም ዘውፅአ ነስተብህል ዘለና። ኣብ ውሽጢ እምነት ተዋህዶ ነቲ ብሓደ ክጓዓዝ ዝፀንሐ ምእመን ነቲ መላግቦ ናይ ደጋፋይን ተቃዋማይን መንፈሳዊ ኢንስቲቱሽን ኣብ ክልተ ክገምዖ ብኡ ኣቢሉ ከዓ ነቲ ናይ ህዝቢ ምንቅስቃስ ከዳኽሞ ስትራቴጂ ወፂኡ ይቃለስ ኣሎ። ስለዚ ኣብዛ ሰዓት እዚኣ ሳይድ ወሲዱ ዶ? የስ። ኣንጻር ኣቡነ ኣንቶኒዮስ ምስቶም መሳርሒ እዮም ዝብሎም ኣካላት ሒዙ ሳይድ ወሲዱ ኢድ የተኣታቱ ኣሎ። ግን ብዛዕባ ናይ ሃይማኖት ኣገዲስዎ ድዩ? ብዛዕባ ናይ ተዋህዶ ኣገዲስዎ ኣይኮነን። ንዕኡ ምቹእ ክሳብ ዝኾነ ነቲ ኩሉ ነቕዓት ዕድሚኡ ከናውሕ ዝኽእል ሃሰስ ይብል ማለት እዩ። ስለዚ ንሕና ከዓ ከም ሪኣክሽን እንተ ደኣ ማለት ምስ መዕመምያ ዘለዎን ደቂ መታሕት ወሲዱ ኣብ ግፋ ናይ ኣገልግሎት ከም ምንታይ ነንብቦ? ከም ህግደፍ ናይ ክርስትያን ሓይሊ ወይ ናይ ክርስትያናዊ ናይ ከበሳ ሓይሊ እንተ ደኣ ኣለሊና ብኡ መጠን ተወዳዲብና ወይ ከዓ ካብ ከበሳ መፂኦም ኣብ መታሕት መሬት ይህቦም ኣሎ ትግርኛ ስፒኪንግ ኢልና ንከበሳ ይሓልና እንተ ደኣ ኣካይድና ኣብቲ ስትራተጂ ናይ ህግደፍ ዝደልዩ ንኣቱ ኣለና ማለት እዩ። ስለዚ ነቲ ስትራተጂ ናይቲ ኣብ ስልጣን ዘሎ ስርዓት ስለ ዘይለለናዮ ኮይኑ ይስምዓኒ። ብናቱ ስትራተጂ ኣብቲ እሱ ዝደልዮ ዓይነት ኣወዳድባ ባዕሉ የእትዩና ኣሎ። ሓደ እዚ እዩ። ካልኣይ ኮይኑ ዝስምዓኒ ሓደ ብኣይዲዮሎጂ ክዕግብ ህዝቢ ክእክብ ብስነ ሓሳብ ህዝቢ ክጥርንፍ ዘይከኣለ ንፖለቲካዊ ስልጣን ባህጊ ዘለዎ ውልቀ ሰብ እታ ዝጎየላ ዕርዲ ዕርዲ ናይ ወገን እያ። ናባይ ኣነ እንታይ እያ ዝብላ፣ እዞም ኣብ ወገን ሃገራዊ ጉዳይ ኣብ ጎኒ ናይ ወገን ናይ ኦም ናይ ወገን ዝፅግዑ ምልክት ናይ ድኽመታቶም እየ ዝብል። ብፖለቲካ ምስ ጠፈሹ ዝፅግዑሉ ገረብ እየ ዝብሎ ማለት እዩ። ስለዚ ብሓደ ጅምላ ትገልፆ ጉዳይ ኣይኮነን። ኣነ ሕጂ ከምኡ ዓይነት ኣወዳድባ መሰል እኳ እንተኾነ ኣብ ምልጋስ ንለውጢ ኣብ ሓድነት ናይ ህዝቢ ኣብ ለውጢ ምምፃእን ኢፌክቲቭ ኣይኮነን እዩ ናተይ ኮምፕሌን። ስለዚ ግን ምስቲ ኣተሃላልዋና ናይ ሓባር መርከብ ንስራሕ እያ እዛ ሕጂ እታ ዘላ ነጥቢ። ምስ ህልው ኩነታት ኣነ ነቲ ህልው ኩነታት ውድዕነት ናይ ኤርትራ ክቕይር ዝኽእል ዓቕሚ የብለይን። ምስ ህልው ኩነታት ምስቲ ዘለዎ ፋሕ ዝበለ ግን ብሓባር ከስርሓና ዝኽእል ሜካኒዝም ንምትእትታው እቲ ናይቲ ሰነድ ፐርፐስ። ስለዚ ኣነ ሕጂ ብኣስተምህሮዊ እንተኾነ እቲ ኣወዳድባ ናይ ካብ ሃገርነት ካብ ናይ ሃገር ውደባ ትሕት ብዝበለ መልክዕ ገሊኡ ሰብ ዘይፈትዎ ኣሎ። ትሕቲ ሃገርነት ክትብሎ ከለኻ ከም ፀርፊ ዝወስዶ ስለ ዘሎ ነቲ ቃል ኣይጥቀመሉን። ግን እቲ ሕቶ እዚ ናተይ ውደባ ንለውጢ ሓጋዚ ዶ ኣይኮነን ኢሉ ይሕተት። ከምኡ ዓይነት ኣወዳድባ ንባዕሉ እቲ ተፈላሊኻ ውደባ እሱ ግደፎ፣ ዋላ ኣብቲ ታሽሙ እቲ ተፈላሊኻ ውደባ ንባዕሉ ንህግደፍ ባይታ ዘይኮነን እዩ ዝብል ሕቶ ክንምልስ ኣገዳስነት ኣለዎ። ኣብቲ ህዝባዊ ምንቅስቃስ ንምንታይ የድሊ ኣብ ዝብል ኣርእስቲ ጥራሕ ኬድኩም ተመልኪትኩም ኩሉ ኣብኡ ተፃሒፉ ኣሎ፣ ኣብኡ ተሎ። ኦኬ፣ ቀዳማይ ነገር እታ ክነስተብህለላ ዘለና ንሕና ተረከብቲ ስልጣን ኣይኮንናን። ኣነ ኣብ ዲያስፖራ ዘለኹ ኣብ ኢንዲያና እንዳተቐመጥኩ ንፖለቲካዊ ስልጣን ኣይኮንኩን ዝቃለስ ዘለኹ። ፖለቲካዊ ስልጣን ናይ ህዝበይ ኣብ ዓዲ ዘሎ ይቃለስ ኣሎ። ሓንቲ ፕሪቪሌጅ ጥቕሚ ክረኽበና ዝኽእል ዓዲ ምብፃሕ ጥራሕ እንተልዮም። ኢንፋክት እንዳ ኣቦ ኢማም ዝበሃል ካብ ዝዕፆ ነዊሕ ግዜ ኣለዎ። ኳና ደኣ ዘሎ እምበር ሰብ ኳና ዝኸፍት ገዛ ዝኸፍት ሰብ እውን ኣይተረፎን። እንዳታት ይፀንት እዩ ዘሎ። እሱ ከዓ እዩ ዘሕመና ዘሎ። ካልኣይ ሕቶኻ እቲ ኤርትራውነት ዜግነት ኣይተወቕዐን ድዩ? የስ፣ ይሰማማዕ ምሳኻ። ኢንፋክት ኣብ ሓደ ኣብቲ ምሕፅንታ ንደገፍቲ ስርዓት ህግደፍ ዝብል ፅሑፍ ንሸሞንተ ወርሒ ኣቢሉ ድዩ ወዘተ ዘውፃእክዎ ፅሑፍ ኣብ መፅሄት ፍትሒ ኣብ ሰናዊ ተነቢቡ ነይሩ። እንታይ እዩ ዝብል ኣብኡ? ናይ ኢሳያስ ዕላማሲ ብኣዋጅ ጥራሕ ኣይኮነን ንኤርትራ ምስ ኢትዮጵያ ክሕውሳ እየ ኢለ። ብምእዋጅ ወይ ብስምምዕ ናይ ክልተ መራሕቲ ጥራሕ ኣይኮነትን ኤርትራ ልዑላውነታ ክትስእን። ብኣተሃላልዋ ናይ ኤርትራውነት፣ ብኣተሃላልዋ ናይ ህዝብና ነታ ነፃነት ሲ መቐረት ምስ ሰኣነላ፣ ጣዕሚ ምስ ሰኣነላ፣ ከም እዚኣቶም ሲ ምስ ኢትዮጵያ ይሕሸና፣ እንጀራ እኳ ክንበልዕ ናብ ምባል እንተ ኣብፂሕዎ ናይ ኤርትራዊ ዜግነት ተወቂዑ ማለት እዩ። ናብኡ ገፆም እዮም ዝወስድዎ ዘለዉ። ሲስተማቲካሊ ልዕላውነትና ከነጥፍእ ንኽእል ኢና ኢለ ኣብቲ ፅሑፍ። ግን እቲ ካልኣይ ስትራቴጂ ናይ ኢሳያስ ኤርትራውነት እዩ ዝወቅዕ ዘሎ። ኣነ ሕጂ ናይ ብሓቂ ሕቶ ክሓተኩም ንኽእለኹም፣ ንኢሳያስ ዶ ትኣምኑ ወይስ ንዶክተር ዓንደብርሃን ወልደገርግስ? ኣነ ፀቢቐ ንዶክተር ዓንደብርሃን ይኣምን። ንምንታይ ከምኣ ዝብል ዘለኹ? ኣብ መፅሓፉ ኣብ ገፅ 332 ድዩ ዋላ 322 ኢሳያስ ምስ ሰተየ ኣነ ነዛ ዓዲ እዚኣ ከም ዘምፃእኽዋ፣ ንኤርትራ ነፃ ከም ዘምፃእኽዋ ብድሕሪ ዓጋመ ትብሉኒ፣ ነዛ ዓዲ እዚኣ ኸ ብድሕሪ ከምታ ነፃ ዘውፃእኽዋ ከጥፍኣ ኢሉ ምስ ሰተየ፣ I think ዝሰኸረ ሰብ ናይ ልቡ እዩ ዝሓልም፣ ነዚ የተግብር ኣሎ በሃላይ እየ ብወገነይ። ናይ ግድን ኣይኮነን፣ ናይ ግድን ኣይኮነን ብኣዋጅ ከተግብሮ ነቲ ናይ ልዕላውነት ምጥፋእ። ሲስተማቲካሊ ነቲ ተኣማንነት ናይ ኤርትራውነት ብምጥፋእ ኣብ ዘለኽዎ ዓዲ ሲ፣ ኣብ ዘሕዝን ኣብ ዘለኽዎ ከተማ፣ ናይ ብዝሖም ብዘይገድስ ኣፍልጦ እውን የብለይን፣ ግን ተስፋ ዝቆረፁ መንእሰያት ኣለዉና። ብስም ብሩህ መጻኢ ነብሶም ይጽውዑ ማለት እዩ። እሶም ዘምጽእዎ ኣርጊመንት እንታይ እዩ? እታ ነጻነት እትብልዋ ነገር ንዓና ነዞም ትውልዲ እዚ ሲ ባርነት ደኣ እምበር ነጻነት ኣየምጻኹምልናን። ስለዚ ኣይነመስግነኩምን ኢና። ዋ፣ እዚ እኮ ንባዕሉ ክንደይ መስዋእቲ ዝተኸፈለሉ ቅዱስ ዕላማ ብሰንኪ ምረት ናይ ምልኪ ናይ ኢሳያስ ዝሓድሽ ወለዶ ብርሃን ናይ ነጻነት ክርኢ ኣይበቕዐን። ስለዚ ብኻልእ ኣበሃህላ እቲ ኤርትራዊ ዜግነት ይውቃዕ ኣሎ ማለት እዩ። ኢንፋክት እዚ እቲ ዝያዳ ሓደገኛ ብእውጅ ህዝቢ ኤርትራ ምናልባት ጠጠው ከብሎ ይኽእል ስምምዕ ናይ ኣብን ናይ ኢሳያስን ብሲስተማቲክ ዝኾነ ግን ንሕና ኣብኡ ኣካል ናቱ ነቲ ህዝቢ ናብኡ ገጹ እንተ ደኣ ወሲድዎ ኢሳያስ ግን፣ ባህጊ ናይ ህዝቢ ክበሃል እዩ ማለት እዩ። ስለዚ እቲ ዝያዳ ሓደገኛ እዚ ዝጠቐስካዮ ነጥቢ ይበሃል ኣነ፣ I don't know፣ መሊስያ ክኸውን፣ ተስፋ ይገብር። ኦኬ፣ የቐንየልና። መሊስዋ ድዩ? ኦኬ፣ ሓንሳብ መስመር። Alright, thank you። ዶክተር ገብረ ኣለኻ ዶ? ዶክተር ገብረ እንተለኻ? ዶክተር ገብረ እንተለኻ፣ welcome፣ ማይክ ናባኻ። Yes, yes፣ ኣለኹ፣ ይስማዕ ኣለኹ ምሽ? እስማዕ ኩሉ ተስፋ ገብር። እስማዕ ኣለኹ ነታ፣ ዋ፣ ዛታኒካ ይሰርሕ ኣላ ዶ? እወ፣ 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 ያ። እዞም፣ ዝበልካ፣ እወ፣ ጽቡቕ ፈልጥካ ኣለኻ። ኣብ ጅምር፣ ኣብ ቁጽሪ፣ ኣብ ፔጅ 322 እያ። እንታይ እያ ትብል ሲ፣ ነዋሕ እንድያ ኣለዋ እንድያ፣ ግን ብትግርኛ ብኣ ተጻሒፋ ኣላ፣ ፉትኖት እያ። ብድሕረይ ዓጋመ፣ ከም ትብሉኒ እፈልጥ እየ። ከርእኩም እየ። ነዛ ዓዲ ከምታ ዘምጻኹዋ ከጥፋ እየ ኢሉ፣ ዝዛረብ ምዃኑ ኢሳያስ እዩ ዝገልጽ ማለት እዩ። ኣዚ ፉትኖት ኣላ ማለት እዩ። ኣብኣ ክተንብቡዋ ትኽእሉ ኢኹም፣ ኣክቹዋሊ። ኣለሃ ጎይታ፣ ኢሳያስ፣ from the get go ማለት እዩ፣ ካብ መጀመርያ ኣትሒዙ ናይ ኢትዮጵያ ሞል እዩ። በዚ እውን ብዙሕ ማለት ኣርቲክላት ተጻሒፉ ነይሩ ማለት እዩ። ንድሓር ተመሊስካ እንድሕር ርኢኻዮ፣ እሱ ምዃኑ ኢኻ ተረጋግጽ። ስለዚ እዚ ብዛዕባ፣ by the way፣ ሓስብ ነረ ሎሚ ሲ፣ ኢሳያስ ሲ ኤርትራ ክብል ወይ ከዓ ክብል ሰሚዕኹሞ ዶ? ያ፣ ካብ ኤርትራ ንላዕሊ ገይሩ ነብሱ ዝወስዳስ ኤርትራ ክብል ሰሚዐ ይፈልጥ እየ። ብዝኾነ፣ ክዝክሩ እሞ ፈትኑ፣ ናይ ብሓቂ፣ ከምኡ እዩ ማለት እዩ። ስለዚ ሲ ብዛዕባ ናይ ኢሳያስ ፍሉጥ እዩ፣ ንረብሓ ኤርትራን ኤርትራውን ነትን ዝሰርሕ ሰብ ስለ ዘይኮነ ሲ እቲ ዓዲ ባዲሙ እዩ፣ ሰብ የብሉን እኮ ብግብሪ ማለት እዩ። ከም ዝበልኩሞ እንዳ በኢማም ጥራይ ዘይኮነስ ኩላ ከም ዝበልካዮ ተዓፅያ ገለ የለን እኮ በቃ። እቲ ፀገም እውን ንሱ እዩ። ሕጂ ኣብ ዓዲ መፍትሒ ኣሎ ኢሉ ሰብ ነቲ ዓዲ ኣብ ምድሓን ክንዲ ዝቃለስ ካብ ዓዲ ወፂኡ ብምኻድ ዘሎ ፀገሙ ንክፈትሕ እዩ ሕጂ እቲ ከም ኣማራፂ ዝውሰድ ዘሎ። ኩሉ ሰብ ዓዲ ገዲፉ እዩ ዝኸይድ ዘሎ። ስለዚ ዓዲ ገዲፉ ብዝኾነ ቁፅሪ ከዓ እቲ ኣብ ውሽጢ ኮይኑ ክቃለስ ዝኽእል እንዳተዳኸመ እንዳተዳኸመ እዩ ዝኸይድ ማለት እዩ። ነዚ ኣብ ዓዲ ዘሎ ካብ ዓዲ ወፂኡ ንክኸይድ ከዓኒ ንሕና እቶም ንቃለስ ንበሃል ዘለና እውን ናይ ባዕላና ታራ ኣለና ማለት እዩ። ነቶም ሰባት ነውፅእ ንሕና እውን ክንከውን ንኽእል ኢና ብብዙሕ መልክዑ ማለት እዩ። ስለዚስ ነቲ ንቃለሶ ንባዕላና ባዕላና እውን ነዳኽሞ እንዲና፣ ብዙሕ ፀገም ኣሎ ማለት እዩ። እንታይ መስለካ ሓው ጎይቶም፣ እቲ ኣስተምህሮ ብጣዕሚ ኣገዳሲ እዩ። እቲ ክነስተባህለሉ ዘለና ከዓ ንሱ እዩ። ከመይ ገይሩ ህዝባዊ ምንቅስቃስ ወይ ከዓ ማለት ይኣክልሲ ከመይ ገይሩ ይወደብ ዝብል። ምክንያቱ ሕጂ እዚ ኣገዳሲ ሕቶ እዩ። ምክንያቱ እዚ ናይ ህዝቢ ምንቅስቃስ ይለዓል ኣሎ በብከተምኡ በብከባቢኡ፣ ግን ከመይ ገይሩ እዩ? ምክንያቱ ከም ዝበልካዮ ማለት ሲ እቲ ኩነታት እንድዩ ክሪቲካል ጃንክቸር ገጢሙና ኣብ ዝሓለፈ ግዜ። ኢሳያስ ከምዚ ምስ በለ ህዝቢ መቸም ክፍለጦ ጀሚሩ፣ ድሓር ካብቲ ዝነበሮ ወፂኡ ሕጂ ብዕቱብ ክቃለስ ይባጋገስ ስለ ዘሎ እቲ ውዳቤ ኣገዳሲ እዩ። ምክንያቱ ንሓደ ግዜ ሓደ ህሞት ኮይኑ ከይተርፍ መልክዕ እንድሕሪ ሒዙ፣ ስትራክቸር እንድሕሪ ሒዙ፣ እቲ ስትራክቸር ይቕፅል እዩ። ስለዚ ስትራክቸር ንምትሓዙ እዚ ሕጂ ናትካ ኣስተምህሮ ብጣዕሚ ኣገዳሲ ስለ ዝኾነ በብከተምኡ ዘለኹም ናይ ህዝቢ ምንቅስቃስ፣ ናይ ይኣክል ምንቅስቃስ ኣብ ከተማኹም ንክስራሕ ትቃለሱ ዘለኹም የሕዋት፣ እዚ ናይ ኣስተምህሮ ብጣዕሚ ሓጋዚ ስለ ዝኾነ ተጠቐምሉ። ካብኡ ሓሊፉ ካብ ከተማ ናብ ከባቢ፣ ካብ ከባቢ ናብ ኣህጉር፣ ካብ ኣህጉር ከዓ ብዓለም ደረጃ ከመይ ገይሩ ይጥርነፍ ዝብል ብጣዕሚ ጭቡጥ ብዝኾነ መገዱ ክስራሕ ዝኽእል ክትግበር ዝኽእል ሓሳባት ስለ ዝኾነ ነዚ ሓሳባት እዚ ወሲድካ እንዳሃብተምካ ምትግባሩ ሓደን ክልተን ዘየብል እዩ ማለት እዩ። ምክንያቱ እቲ ሓው ጎይቶም ክብሎ ዝፀንሐ ሕጂ ንሱ እዩ። እቲ ኣብ ውሽጢ ዘሎ እንዳተዳኸመ እንድሕር ደኣ ከይዱ፣ እቲ ኣብ ደገ ዘሎ ከዓ ፋሕ እንድሕር ደኣ ኢሉ፣ እቲ ዓዲ እውን ከም ዓዲ ክትህሉ ኣይትኽእልን እያ። ስለዚ እቲ ልዕላውነት ምጥፋእ፣ ህዝቢ ምጥፋእ ሲ ብኣዋጅ በዚ ድንጋጌ እዚ ተባሂሉ ዝግበር ነገር ሲስተማቲካሊ ዝግበር ነገራት እዩ። እቲ መሬት ከዓ ሰብ እንድሕር ዘይብሉ መሬት ጥራይ ኮይኑ ይተርፍ። ስለዚ ሲ ህዝብን ሃገርን መሬት ሒዝካ እዩ። ስለዚ እቲ ህዝቢ እንድሕር ደየሎ ብኡ እቲ መሬት ትርጉም ክህልዎ ይኽእልን እዩ። ዘሎ እዩ ዝነብሮ ከዓ። ኣብዚ ኣሜሪካ ዘለና ንፈልጦ ኢና። እዞም ኩላህና ኣብዚ ዘለና ኣብዚ ዝተፈጠርና ኣይኮንናን፣ ካብ ካልእ ዝመፃና ኢና። እዚ መሬት እዚ ንካልኦት እዩ ዝብፅሖም፣ ንሶም እውን የለውን ማለት እዮም። ስለዚ ከምኡ እዩ ዝኸውን። ከምኡ ከይኸውን ንሕና እቶም ሎሚ ዘለና ክንቃለስ ተዘይክእልና ከዓኒ ፅባሕ ንጎ ብድሕሬና ዝቃለስ እውን ክንገድፍ ኣይንኽእል ኢና ማለት እዩ። እሞ እቲ ናይ ሎሚ ኣስተምህሮ ብጣዕሚ ኣገዳሲ ምዃኑ እየ ከስምረሉ ዝደሊ። ኩሉ እዩ ከዓ ማተማቲክስ ኣለዎ፣ ኢኮኖሚክስ ኣለዎ፣ ማናጅመንት ኣለዎ፣ ኣካውንቲንግ ኣለዎ፣ ኢንጂነሪንግ ኣለዎ። ቨሪ ሳይንቲፊክ ዝኾነ እዩ እቲ ናይ ሎሚ ኣስተምህሮ። ናይ ብሓቂ እቲ ማለት ሲ ክሓቶ ደልየ ዘለኹ ሕጂ፣ ኣይትረብሹ እዞም ዝድውሉኻ። ሕጂ ኧረ ኣኽለካ። ኦኬ፣ ኦኬ። ሕራይ። ሕጂ ኣነ ክሓተካ ደልየ ዘለኹ ሲ ምስኣ ተኣሳሰረት እንድያ። እዚ እቲ ደቂሰ ሓሲበዮ ዝልካ ማትስ ዘቕረብካዮ ማለት እዩ። ሕጂ ንሱ እንታይ እዩ? ኣነ ሕጂ ኣብኡ እየ ክፈልጥ ደልየ ዘለኹ። ማይንድ ማፕ እዩ ዝበሃል፣ ከም ዝበልካዮ ካበይ ናበይ ብኸመይ ዝብል ማለት እዩ። ሓንሳብ፣ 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 ዘረባ ሕጂ ኣሎ። ሓንሳብ። ኦኬ። ስለዚ እንታይ እቲ ካበይ ናበይ ዝብል ከም ተኣሽሙ ዘቕረብካዮ ብጣዕሚ ኣገዳሲ ኮይኑ ይስማዓኒ እመኒ። ሕጂ እቲ ፀገምና ንሱ ዶ ትብል? ኣነ ሕጂ ተመክሮይ ምስኡ ተሓሒዘ ክሪኦ ከለኹ እሱ ዝጉድል ይመስል። ዝኾነ ኣካል ኣካል ዝንቀሳቐስ ውድብ በሎ ሰልፊ በሎ ማሕበር በሎ ሲ ካብዚኣ ሲ ከመይ ጌርካ ኢኻ ናብታ ድሕሪ ኢሳያስ ዝፍጠር ኤርትራ ሲ ከመይ ጌርካ ኢኻ ትበፅሕ እንድሕር ኢልካ ሲ ማለት ሲ ፖለቲካ ፕሮግራም ኣሎ፣ ካልእ ኣሎ፣ ኣለና፣ ግን ጭቡጥ ብዙሕ መገዲ ኣቕሪብካዮ ዘለኻ ሲ ኣይርእን እየ። ኣክቹዋሊ ናይ ብሓቂ ክትግበር ዝኽእል ግብራዊ ዝኾነ ኣይርእን እየ እመኒ። እዚ ምጉዳሉ ሲ ነቲ ደንበ ተቃውሞ ፋሕ ምባል ንባዕሉ፣ ምክንያቱ ራእይ እንድሕር ኣሎ እሞ ጭቡጥ እንድሕር ኮይኑ ሲ ኣብ መገዲ እውን ክዕወት ይኽእል እዩ፣ እንድሕር ሰብ ክዓስሎ እውን ይኽእል እዩ ማለት እዩ። ስለዚ ሕጂ እቲ ሰብ ዘይምዕሳል ንባዕሉ ከምቲ ዝበልካዮ ናይ ባንክራፕሲ ንኣወጃ ዝበልካዮ ከም ናይ ውልቀ ዋኒን ማሕደራ ነረና ማለት እዩ። ከም ናይ ውልቀ ዋኒን ዘይምምሕዳሩ ከዓ እቲ ሓደ ዓብዪ ፀገም ማለት እዩ። ምክንያቱ ሲ መገጋኻ ተማሂርካ ክትእሪ ኣብዚኣ ክበፅሕ ኣይከኣለን። ስለዚ እዚ እውን ሓደ መሰረታዊ ፀገም ዶ ኮይኑ ይስምዓካ? እቲ ማይንድ ማፕ ዘይምህላው ንባዕሉ ነገራት ማለት በቲ ዝበልካዮ መልክዑ ክስርዑ ዘይምኽኣሎም ሲ ሓደ ዓብዪ ፀገም ኮይኑ ዶ ይስምዓካ? ንዓይ ኮይኑ ከምኡ ይስምዓኒ እመኒ፣ ብኸመይ እዩ እዚ ክሕከም ዝኽእል? ምክንያቱ ብዙሕ ግዜ እቲ ህዝቢ እውን ውድባት፣ ፖለቲካ ውድባት ኣለዋ ኢሉ ስለ ዝርኢ እሞ እተን ፖለቲካ ውድባት ከዓ ተኣኪበን ሓደ ቁም ነገር ክገብራ ስለ ዘይከኣላ ኩሉ ግዜ ወይ በቃ ብሌም መግበሪ ይኾና ወይ ከዓ ነቲ ካልእ እውን ዓቲቡ ንኸይቃለስ ኣለዋ እንደንሰን ዝብል ማይንድ እውን ማይንድ ሰት ስለ ዝህልዎ ሲ ዓጋቲ እውን እዩ ማለት እዩ። ስለዚ ሕጂ እዚ ኩሉ ኣብ ግምት የእቲና ምስዚ ናይ ህዝቢ ምንቅስቃስ ሕጂ ተላዒሉ ዘሎ ናበይ ገፁ እዩ ክኸይድ? እተን ናይ ፖለቲካ ውድባት ንባዕሎም ምስአን ዝህሉ ዝምድና ንብሓቂ ኣሎ እዩ፣ ብዙሕ ፀገማት ኣሎ እዩ እሞኒ እስኪ በዚኣ ክጅምር እሞ በዚኣ ይህውኹኑ ስለ ዘለዉ ክምለስ እየ። ግን እዚኣ እስኪ ታሕተይ ንፅር ትኳ ኣይኮነትን፣ ግን ሓፈሻዊ ሓሳብ ወሲድካ ነዚኣ መመልሰለይ፣ እዚኣ ይህውኹኑ ስለ ዘለዉ እየ። የቐንየለይ። ኣለኹ ዶ? ዶክተር፣ ደጋጊመ ወይ ንምንታይ ኢለ ቃልስና GPS ዘይምህላው እዩ ሓደ ካብ ፀገም ኢለ ማለት እዩ። GPS ማለት ነቲ ሓሲብካዮ ዘለኻ ደስቲኔሽን መዓርፎ ብኸመይ ከም ትበፅሖ፣ እንታይ ከም ዘድልየካ ኣቐዲምካ መደባት ዘይምውፃእ። ሓደ ሰብ እኮ ሓዳሩ ክወፅእ እንተ ደኣ ኮይኑ ወይ ጓል ሰብ ከእቱ እንተኾይኑ ወይ ወዲ ሰብ ከተእቱ እንተኾይኑ ሓንቲ ጓል ከናብዮም ዝኽእል ኣትሊስት ገለ ስንቅታት እኮ ይሕዙ እዮም። ሓደ ሓድሽ ውድብ ክንምህዝ ከለና ክንፈጥር ከለና እውን እኮ እቲ ንደልዮ ዘለና ደስቲኔሽን እንተ ደኣ እቲ መዓርፎ ንፈልጦ ኮይንና ኣቐዲምና ብኸመይ ክንበፅሖ ከም ንኽእል ክንቅይሶ ክንስእሎ ክንዳሎ ይግባኣና እዩ። ሓደ ካብ ፀገም እዚ ፀገም እዚ እዩ። ኣነ ንባዕለይ ብዘይቀልዓለም ከፋትሓኒ ዝኸኣለ ምስ ፖለቲካ ውደባ እዚ ነጥቢ እዚ እዩ። ወይ ቀለስቲ ክንከውን ንብቃዕ ወይ ከዓ ቃልሲ ንግደፎ ዝዓይነቱ እዩ ናተይ ተኣሽሙ መገዲ። ህዝብና ቀላሲ ስኢኑ ስለ ዘሎ ህዝብኻ ኣብ ጎኒ ናትካ ቃልሲ ከተዕስል ዘይክኢልካ ስለምንታይ ትቃለስ? ንስለ ክትህሉ፣ ንክትህሉ ምቅላስን ከምኡ ኢለ ንክትህሉ ምቅላስን ንክትዕወት ምቅላስን ክልተ ዝተፈላለዩ ነገር እዩ። ገሌና ውደባ እዚ ንክንህሉ ከማን ኣፀጋሚ ኮይኑ ኣሎ። ንክንህሉ ኤግዚስት ናይ ምግባር ንክንዕወት ንግደፍ። ሕጂ እቲ ሕቶ እታ ፕላኒንግ እታ ሮድማፕ ቁኑዕ ዕላማ ብዘይ ቁኑዕ ስትራቴጂ ብዘይ ቁኑዕ ናይ ሮድማፕ ብዘይ ግብራዊ ስራሕ ዝተወሰኾ ኣብ ዓወት ክትበፅሕ ኣይትኽእልን ኢኻ። እዚኣ ክንፈልጣ ኣለና። ስማ እንዶ ኣብ እስራኤል ሲ ለቅነ ልፍንታዊ ዝኾነ መንግስቲ ከቑሙ ግዜ ወሲድሎም፣ ሓቀይ ድየ? ኣቑሙን ከማን መስለኒ ሕጂ። ነቲ ልፍንታዊ ዝኾነ ሸነኽ እኮ ከነስፍሖ ኣይከኣልናን ንሕና ከም ውደባ። ሓደ ፖለቲካዊ ውደባ ክብል ኣነ ዓቕምታተይ ውሱን እዩ። ስለዚ ነቲ ክበፅሖ ዝደሊ ዕላማ ተላፊነ እየ ዝበፅሖ ክብል ክኽእል ኣለዎ። ተላፊንካ ማለት ሓቢርካ ምስራሕ እዩ። ኣነ ግን እዚ ናይ ህዝቢ ምንቅስቓስ በዚ ሎጂክ እዚ እዩ ተበፂሑ። ብኻልእ ኣበሃህላ እዚ ተጎዛዚኻ ምቅላስ ንባዕሉ ኣብ ዓወት ከብፅሕ ኣይከኣልን እዩ። ንባዕሉ ሓደ ሕፅረታት ኣለና። ኣብ ዲያስፖራ ኢና ንቃለስ ዘለና፣ ኣብ ወፃኢ ኢና ንቃለስ ዘለና። ሊሚቴሽን ኣለዎ እዩ እቲ ነካይዶ ቃልሲ። ኣንኳይ ተፈላሊና ሲ ሓደ ኮይንና ከማን ቢግ ቻለንጅስ ኣለና። ስለምንታይ? ናይ ወንጭፍ ቃልሲ ኢለ ማለት እዩ። ነታ ወንጭፍ እኮ ዝቕበላ ካልእ ተቐባሊ ክህልዋ ኣለዎ። ተቐባሊ ኣብ ውሽጢ ክስራሕ ኣለዎ እዩ። ቃልሲ ናይ ስምዒት ቃልሲ ኣይኹን፣ ፕራክቲካል። ስለዚ እቲ ነጥቢ ኣገዳሲ እዩ። ንውድባት ጥራሕ ዝምልከት ዘይኮነ ዋላ ንውልቀ ሰብ፣ ሓደ ሰብ ክዋሳእ እንከሎ ብዕግበት እዛ ዝሰርሓ ዘለኹ ሰረገላ ዝተብፅሓኒ ድያ ኣብቲ፣ እዛ ዝስቀላ ዘለኹ መኪና ዝተብፅሓኒ ድያ እንተ ደኣ ካብ ኣስመራ ንባፅዕ ኮይንና ንኸይድ ዘለና፣ እታ ትስቀላ መኪና ክትፈልጥ ኣለካ፣ ኣብ ባፅዕ ከም ተብፅሓካ። እንተዘይኮይኑ መተካእታ ክትደሊ ኣለካ ማለት እዩ። እቲ ጉዳይ ግን ሕጂ እቲ ናህና ሓንጎል ኣብ ናይ ውድባት ግዜና ማለት ሕጂ እዚ ካብ ታሕቲ ንላዕሊ ናይ ህዝቢ ምንቅስቓስ ጥርናፈ ተላይ ንውድባት ዘዋስእ ዝተወደበን ዘይተወደበን ብሓባር ኮይኑ ክቃለሰሉ ዝኽእል ብክልተ ዕላማታት ኢለ ገሊፀ ማለት እዩ። ስርዓት ህግደፍ ኣብ ምልጋስ፣ ሰላማዊ ዲሞክራሲያዊ ምስግጋር ኣብ ምግባር፣ ኣብቲ እዋንቲ እቲ ሲቪካዊ ቃልስን እቲ ፖለቲካዊ ቃልስን ክፈላለዩ፣ እቲ ናይ ህዝቢ ቃልሲ ከም ሲቪካዊ መጠን ዋችዶግ ናይቶም ውድባት ክኸውን እዩ። እቲ ሕቶ ዘሎ ግን እዘን ኣብ ዲያስፖራ ዘለዋ ፖለቲካዊ ውድባት ኣብ ዓዲ ከብፅሕ ዝኽእል ዓይነት ውደባ ኣለወን ድዩ? ሕጂ ኣነ ናተይ ኣድቫይስ እንታይ እዩ? ፖለቲካዊ ውድባት፣ ፖለቲካዊ ሰልፍታት ኣገዳስነት ኣለዎ በሃላይ። ናብ ኣይዲዮሎጂ፣ ኣብ ድሕሪ ስርዓት ኢሳያስ ኣነ እዚ ዓይነት እዚ ኣተሓሳስባ ኣለኒ ናብ ዝብል ገፀን ንባዕሉ እቲ ናይ ህዝቢ ምትእኽኻብ ንዐን ዕዳጋ ዝኸፍት እዩ። ንዐን ዕዳጋ ዝኸፍት እንከሎ ንህልክን ዕዳጋ እንዳበልካየን ከዓ በቲ ሓደ ሸነኽ መተካእታ ናተን ከይከውን ኢለን ከዓ ነዚ ናይ ህዝቢ ምንቅስቓስ ዘዳኽማ ከዓ ሓያለ እየን። ኣጓኒፍኒ ኣነ ኣብዚ ናይ ሸውዓተ ናተይ ተመክሮ ኢንፋክት ካብቲ ህግደፍ ዝተቃለሰና ገለ ውድባት ዝተቃለሰና ይበዝሕ ኣብ ምድኻም ናይቲ ህዝባዊ ምንቅስቃስ። ስለዚ ኣነ ብምንታይ ነዚኣ ክምልሳ ፈቲነ? ቀዳማይ ነገር እዚ ኣብ ዲያስፖራ ነካይዶ ቃልሲ ፕራክቲካሊ ንስልጣን ኣይኮነን። እንታይ ማለተይ? ንሕና ንስልጣን ኣይኮንና ንቃለስ ዘለና። ኣብ ውሽጢ ዓዲ ዘሎ ህዝብና ንኽርህዎ ኢና ንቃለስ ዘለና። ነብስና ከማይ ኢና ነቐምጣ። እቲ ንፖለቲካዊ ስልጣን እየ ዝቃለስ ዝብል ከዓ ብኸመይ ክበፅሓ ከም ዝኽእል ስእሊ ካርታ ይሓንፅፅ። ህዝቢ ከይደገፈካ ግን ክትበፅሓ ኣይትኽእልን ኢኻ። ዝኾነ ይኹን ውድብ ብዘይ ናይ ህዝቢ ደገፍ ኣብታ ዝደልያ እውን ክበፅሕ ኣይክእልን። ስለዚ እቲ ኣድቫይስ ናተይ እንታይ እዩ? እቲ ኪኖ ስርዓት ኢሳያስ ዝሓስብ ፖለቲካዊ ውደባ ነዚ ናይ ህዝቢ ምንቅስቃስ እንዳተባብዐ፣ ነዚ ተኸፊትሉ ዘሎ ዕዳጋ ተጠቒሙ ፖለቲካዊ ኣተሓሳስብኡ ንኣወንታዊ ሸነኽ ነቲ ናይ ምልጋስ ናይ ስርዓት ብዝድግፍ መገዲ ንኣተሓሳስባ ናይ መጻኢ ናቱ ኸኣ ተቐባልነት ዝረክብ መገዲ ክሰርሕ እየ ዝላበዎ ማለት እዩ። ኣነ ነዚኣ ብኸምኣ እየ ክምልሳ ዝደሊ። እንተዘይኮይኑ ንስለ ቃልሲ ክንቃለስ ኣይግባኣናን እዩ በሃላይ ኣነ። ኣብ ስደት ኣለና። ኦፖርቹኒቲ ኮስት ዝበሃል ኣሎ። ኦፖርቹኒቲ ኮስት እንታይ ማለት እዩ? ኣነ ሎም መዓልቲ ከም ጎይትኦም ኣብዚኣ ግዜ ከጥፍኣ ከለኹ 3 4 ሰዓት ካልእ ጉዳይ ገዲፈ ይመፅእ ዘለኹ። ኦፖርቹኒቲ ኮስት ኩሉ ግዜ ክንሓስብ ከለና ኣነ ሎም መዓልቲ ኢፌክቲቭሊ ኣብ ዘርብሕ ጉዳይ ከጥፍኦ ኣብ እንታይ ግዜ ተጥፋእክዎ ኢልና ንሕሰብ። ብናይ ፖለቲካዊ ዓይኒ ጥራሕ ኣይኮንኩን ዝብለኩም ዘለኹ፣ ዋላ ብናይ ህይወትና። ኦኬ፣ ዋላ ኣብ ፓልቶክ ክንሰርዕ ከለና መደባት ኤርትራ ሕድሪ ጀጋኑና እውን እንተኾነ እቲ ናታትኩም ድልየት ባህጊ ህዝብና ከመይ ኣቢሉ ለውጢ ከቀላጥፍ ከም ዘለዎ ብናይ መጋቢኢ ቨርቹዋል መጋቢኢ ባይቶ ከፊትኩም ስለ ዘለኹም ኣየናይ መደባት ቶፒካት ምስ ንሰርሕ ኢና ነቲ ለውጢ ከነቀላጥፍ ንኽእል ኢልኩም ክትሓስቡ ኣገዳስነት ኣሎ። እዚ እኮ ሕጂ ዋላ እዛ ፓልቶክ ገዛ እውን እኮ ስትራተጂ ክህልዋ ኣሎ። ክትወቅዖ ትደሊ ሸቶ ክህልዋ ኣሎ ንለውጢ እንተ ደኣ ኮይኑ። ተዘይኮይኑ ዘይግዚኡ ዝኾነ ኣጀንዳ እንዳምጻኻ ዝፈላለዩ ኣጀንዳታት እንተ ደኣ ተምጽእ ኮንካ፣ ንቃልሲ ዘይሕግዝ ኣጀንዳታት ተምጽእ እንተ ደኣ ኮንካ፣ ሕጂ እቲ ኣተኩሮና ክኸውን ዝግብኦ ናይ ሓባር ቃልሲ ከነካይድ ድልዋት ዲና? ናብኡ ንክንበጽሕ ብኸመይ ነታ መርከብ ንስርሓ? ኦኬ? ኣብ ከምኡ ኣብ ኣክሽን ኦሪየንትድ ዝኾነ ነገር ግዜና ከነጥፍእ ኣገዳስነት ኣሎ። ኣነ ብሸነኸይ ካብ ዝተፈላለዩ ከተማታት መፂና ኣለና። ኣብ ከተማኹም ህዝባዊ ምንቅስቃስ ዘየለ እንተ ደኣ ኮይኑ ከም ፖለቲካል መለዓዓልቲ ኮንኩም ነቲ ዓንተወይ ዝበልክዎ ህዝባዊ ምንቅስቃስ ኣብ ሓደ ከተማ ክህሉ እንታይ የድሊ፣ በየናይ መስርሕ ክሓልፍ ኣለዎ፣ ንዕኡ ኣብ ተግባር ከነውዕል እየ ዝምሕፀን ማለት እዩ። ናተይ ግዜ ኣበርኪተ እየ ንክብል እንተ ደኣ ኮይነ ውፅኢታዊ ንክኸውን ነፍሲ ወከፍ ኣብዚ ዝተሳተፈ ዜጋ ኣብ ዘዘለዎ ዓዲ ከም ሓደ ፖለቲካል ኣክቲቪስት፣ ኦኬ፣ ንህዝቢ ፀዊዑ ናይ ህዝባዊ መጋባእያ ተኻይዱ ብናይ ሓባር ዕላማ ናይ ህዝቢ ሽማግለ ወፅያ ክንተኣሳሰር ካብ ከተማ ናብ ንኡስ ዞባ፣ ካብ ንኡስ ዞባ ናብ ዞባ፣ ካብኡ ናብ ኣህጉር፣ ካብ ኣህጉር ከዓ ናብ ዓዲ ማለት እዩ። ስለዚ ኣነ እታ ዶክተር ኣሆም መንካ ክኸውን፣ ቃልስና ብሃሳሰ ለባም ስለ ዝኾነ እዩ ፀገም። ይሰማማዕ ምሳኻ፣ ናብኡ ንክንወፅእ ኢኻ። እቲ ኣነ ብሸነኸይ፣ ኢንፋክት ዶክተር ገብረመስቀል ይፈልጥ እዩ። ኣነ ንሱ ተዋሲእና ነርና ብሮድማፕ ናይ መፅሓፍ ማለት እዩ። ኣብቲ ሓደ ውድባ ስለ ዝነበርና እቲ ቅድሚ ገለ ዓመታት ሮድማፕ። ኦኬ፣ ኣነ ብሸነኸይ ኣብዚ መዋእል እዚ ኣብዚ ዕድመይ እዚ፣ እቲ መወዳእታ ደስቲኔሽን ክበፅሖ ይኽእል እየ ኢለ ዝብል ኮይነ ግዜ ከጥፍኣሉ ከማን ፍቓደኛ ኣይኮንኩን። ግዜና ኣይነጥፍእ፣ ኣብ ክዕውት ዘይክእል ነገራት ግዜና ኣይነባኽን። ኦኬ፣ ሰብ ከም ዜጋ ክላመዎ ዝደሊ። የቐንየለይ። ገንዘብካ ጋሻና፣ ከተዕርፍ እንድሕር ደሊኻ 5 ደቂቕ ወይ 10 ደቂቕ ክህበካ ክእል እየ፣ ናይ ማይ ምስታይ ወይ ክትንቀሳቐስ እንድሕር ደሊኻ። ዕረፍቲ ክህበካ ክእል እየ፣ ናይ ተወሰነ ግዜ 5 ደቂቕ ወይ 10 ደቂቕ። ክቡር ጋሻ ሓደ ግበረለይ እንድሕር ኦኬ ኮይኑ። ኦኬ፣ ሕራይ ዕረፍቲ ክህበካ ስለ ዝሓሰብኩ እየ። ምናልባት ማይ ክትሰቲ ወይ ከዓ ገለ እንድሕር ደሊኻ።